سلام تخطاتلتي نايز channel كما يتخونو تصبوك تكونو ناي ووترو تمنيتنان بحقنانيو كم ووترو لومون نخلو أقداس النزلو ميديا فتشنا كم هرنا كم فلطو كنستعلو كنك حلو زل الناس بلنا يمتحسوتات حزنا متسينا لنا كسام مودات همسانا كتصنحو بخبر نقدم بسوء وقدوس راحناي أرثوذكس عيد بيت كريستيان إرترا ابن باسيليوس ጳጳስ ናይ ኦርቶዶክስ ቤተ ክርስቲያን ኮይኖም ተሸይሞም ኣለው እዚ ድማ ርሑስ ዘበን ይግበረልና ኣብ ትሕቲ መርሕነቶም ኤርትራ ናይ ሰላምን ቅሳነትን ርግኣትን ምትሕቑቓፍን ሓድነትን ንኽትከውን ዓበይ ተስፋ ንገብር ጸሎት ናይ ኩሎም ቅዱሳንን ደብርታትን መሳጊድን ናይ ኩሎም ደዓ ድማ ይብፅሓልና ንብል እዚ ቻነል እዚ ሓድነት ህዝቢ ኤርትራ ዘንፀባርቕ ክኸውን ስለ ዝደሊ ዓብ ዜናን ኣገዳሲ ነጥቢ ስለ ዝኾነን ድማ ብኡ ክንከፍቶ መሪፅ ኣለኹ እቲ ቀንዲ ትሕዝቶና ግን ንኩሉ ፖለቲካዊ ቁጠባዊ ዲፕሎማስያዊ ምንቅስቃሳት ናይ ዓለምና እናራና ክንከይድ ኢና ላይክ ምግባር ሰፖርት ምግባር ክሳብ መወዳእታ ምሳና ክትፀንሑ እናዓደምና መጀመርያ በቶም ዓበይቲ ዜናታት ናይ ዓለም ክንጅምር ኢና what's going on እስከ ንኩሉ ከነተሓዘልኩም ኢና መወዳእታ ግን ኣብ ዞባና ኣብ ዓድና ድማ እቲ ዙም ጌርና ኣብ ዓድና ኢና ክንውድኦ ንደሊ በዚ ንጀምር let's go We need Greenland for national security purposes. I've been told that for a long time, long before I even ran. I mean, people have been talking about it for a long time. You have approximately 45,000 people there. People really don't even know. President ናይ ሃገር ኣሜሪካ ዶናልድ ጄ ትራምፕ ዝደልዮ ካብ ወላ ጥሉል እንተመሰለ ወላ ሽነት እንተመሰለ ካብ ዝደልዮ ዝበክሩ መራሒ ይኮነን ድሮ ኣብዘን ሒደት መዓልታት ሓሊፈን ዘለዋ ዓመተ ስልጣኑ መዓልታት ናይ ስልጣኑ ኣገደሲ ዘረባታትን ፍሉይ መልእኽትታትን ከመሓላልፍ ጀሚሩ ዘሎ ኣገለገሊዩ ድማ ናይ ካልኦት ሃገራት መሬትን ናይ ካልኦት ሃገራት ደሴታትን ንኽምንጥል ድሕር ዝብል መራሒ ከም ዘይኮነ ዝነግር ዘሎ ዶናልድ ትራምፕ ሓንቲ ነገር ኣላትኩም ኣብ ዘበነ ዶናልድ ትራምፕ ነፍሲ ወከፍ ሰብ ከስተውዕለላ ዘሎ ዶናልድ ትራምፕ ድኹም መራሒ ድኹም ሰብ ኣይፈቱን እዩ ብዘይገድስ ናይ ሃገር ትመርሕ ኣለኻ ወላ እውን ካናዳ ትመርሕ ዘለኻ ድኹም መራሒ ምዃንካ ተፈሊጡ ንካናዳ መበል 51 ስቴት ክገብራ ክብል ስኽፍ ዝብሎ መራሒ ይኮነን he responds only to strength ይብልዎ ሓይሊ ዘለዎ ጥራዩ ንዶናልድ ትራምፕ ክብሪ ዶናልድ ትራምፕ ክብሪ ዝቦ ሓይሊ እንተለካ ጥራዩ ሰሜን ኮርያ ኩን ራሽያ ኩን ኤርትራ ኩን ቻይና ኩን ዘይገድስ ሓይሊ እንተለካ ክብረት ኣለካ ሓይሊ እንተዘይብልካ ኤሮፓ ኩን ካናዳ ኩን ወላ ካልእ ኩን ክደፍረካ ክዝንጥለካ ድሕር ዝብል መራሒ ከም ዘይኮነ ኢና ንፈልጥ ካናዳ ተኣክል ሃገር መበል 51 ስቴት ክትከውን ዕድመ ይገብረላ ብምባል ተዛሪብሎ ናይ ዴንማርክ ግዝኣት ንዝኾነ ግሪንላንድ ድማ ክንወስዶ ኢና ኢሉ ቴሌፎን ደው ኢሉ ነታ ፕራይም ሚኒስተር ናይ ዴንማርክ ምሳ ብቁጥዐ ከም ተዛረበ ዝገልፅ ሓበሬታ መፅኡ ኣሎ ናበይ ገፁ ክበፅሕ ሒዙ ክንሪኦ ኢና ድሮ ዶናልድ ትራምፕ ኣብዘን ዝሓለፈ መዓልታት እንታይ ገይሩሎ መራሕቲ ናይ ኤሮጳ ካብ ዛዕባ እዚ ጉዳይ እዚ እንታይ ይብልለው ቻይና እንታይ ትብላላ علامات كالو تايب لالوا كل كن ركن فتنينا مجمريا كسب لو من تايجر لدونالد ترامب ابزي حتى بي بي سي ريبورت جيرو ميرو Week one of Donald Trump's second presidency and a lot has happened. On Monday he was sworn in. I was saved by God to make America great again. 2 more speeches, a rally and a press conference would follow, and executive orders, 26 of them. Some signed at the rally with pens thrown to the crowd, others signed in the Oval Office. They brought a declaration of a national emergency on the US border with Mexico, pardons for many involved in January the 6th, withdrawal from the World Health Organization, withdrawal from the Paris Climate Agreement, the Gulf of Mexico renamed the Gulf of America, and restrictions eased on oil and gas exploration, or as Mr. Trump put it, drill, baby, drill. There was this too. There are only ዶናልድ ትራምፕ ብዘይቃ ዓለም ኣብዘን ዝሓለፋ መዓልታት ምናልባት ኣብ ዓመት ክልተ ዓመት ክትገብሮ ዘይትኽእል ሕግታት እያታታት እዩ ዘሎ ንኣሜሪካ ድማ በዘን ገይርዎን ዘሎ ጥራይ ዓብ ለውጢ ክገብር ምዃኑ ዝንገር ዘሎ ንካልኦት ሃገራት ዓብ ፅልዋ ክህልዎ ከም ዝኽእል ፍሉጥ እዩ ሓደ ካብቲ ብዙሕ ዝጠቕስዎ ዘለው ብዛዕባ እዚ ናይ ክላይሜት ተባሂሉ ኩለን ሃገራት ብሓደ ኮይና ክንሰርሕ ኣለና ዝብሎ ዝነበረ ካርድ ናይ ኣሜሪካ ካብቲ ናይ ክላይሜት ሰሚት ስሒብዎ ኣሎ ጥራይ ግን ኣይኮነን ከም ድሌትና ነዳድኒ ከነውፅን ክንሸይጥን ኢና ኢሉ ኣሎ ስለዚ ነዳዲ ዘለዎን ሃገራት ብፍላይ ሽግር ኣጋጢሞን ዝነበረ ከም በዓል ኡጋንዳ ድዩ ኬንያ ድዩ ካልኦት ሃገራት ኩላተን ከከም ምርጫኻን ከከም ዓቕምኻን ከከም ድሌትካን ኮይኑ ኣሎ ካልእ ምስ ካልኦት ጎረባብቲ ሃገራት ዝበሃላ ዘለዋ ብፍላይ ምስ ግሪንላንድ ዝበሃል ዘሎ ወጥሪ ናብ ካልእ መኣዝን ከይድሎ ፅኒሕና ክንሪኦ ኢና ንውሽጣዊ ጉዳያት ናይ ኣሜሪካ ዝምልከት ድማ ብዙሕ ሕግታት ኣመሓላሊፉ ኣሎ ኣብ 2010 ኣብቲ ናይ ዘመነ ምርጭኡ
نتي أمريكا ديمقراسينا أمريكا تحيسهم تباهلهم تأثيرهم زنبرو بملهم كم زفتحو جيرلو نقبرو سودومن إذن جندر زبال بوليتيكا زحلفة عب زبنة جو بايدن نزي معربوا عالم بكيلو زنبرة بملو عب ديوان إكس يبو نعود ليد جيرولو سلازي دونالد ترامب very consequential ويون عبلو تقبر زغل مراحل مخانو بعالم درجة بأمريكا درجة وتقبلنتو كنتاتو نا حيالي خير له نا أمريكا كمو كاب ودبت أن عالم سعيبوا له أو تيوا له سلازي ودبت أن عالم كما يكوني بزي أمريكا تشاينا درون نتبوتانا أمريكا أنا كنت كيب بمبال نتبوتا كتك على دملوك توزن جميرة حمزة الله يذكر 2 genders, male and female. On Gaza, the president said he ስለዚ ኣብ ኩሉ ዓለማት ብርቱዕ ዝኾነ ውሳነታት ክወስድ ከም ዝኽእል እዩ ዝነገር ዘሎ ሓንቲ ላብዚ ዳርጋ ንብዙሓት ሰባት ኣዛሪባ ዘላ እዛ ናይ ምስ ዴንማርክ ዘላ ረይዋስ ከብዚያ Folkefærd, det er et sprog, det er en kultur, det er en befolkning, som er sin egen, og som formand for Naalakkersuisut, museet i øvrigt har sagt, så እዚኣ ፕራይም ሚኒስተር ናይ ዴንማርክ እያ ድሮ ምስ ዶናልድ ትራምፕ ብቴሌፎን ከም ዝተራኸበት እዩ ዝንገር ዘሎ بتليفون تراقيبهم جن صبغ زربا كم زي تزراربو دونالد ترامب نتا دسيت كتركبنا لكم يزبلهم زلو زد ما كبيد نغريو جن دخمت مخانا ويون سترينجز حيلا بأوروبا سلا زي رزلو كدفرومي زر زلو دونالد ترامب دما حدا غنيا مراحيو دخمت تريلكا اخيلكايو ايرترا حنت كابتم تسفات بكاب زبن دونالد ترامب حيلو زلو هاجر ايرترا ابتكرنا افريكا بكل بدهوتات زي تنغنغه حيال من دغ زلو هاجر تلا ايرترا سلازي سترينجز وتهدراون ዲፕሎማሲያውን ሓይሊ ዘለዎ ሃገር ስለ ዝኾነት አትሊስት ዶናልድ ትራምፕ ድማ ንሓይሊ ክብሪ ስለ ዝህብ ኤርትራ ፅቡቅ ተስፋ ከጋጥማ ይኽእል እዩ ወላውን እየ ዝብለኩም ዘለኹ ኣብቲ ምምሕዳር ናይ ዶናልድ ትራምፕ ኣትዮም ዘለዎ ገለገለ ፀረ ኤርትራ ዝኾኑን ኣጀንዳታት ካልእ ከስምዑ ዝደልዩ ተኾኑ ዶናልድ ትራምፕ ቅድሚ ሕጂ ኣብ ዝነበሮ ኣብ ልዕሊ ኤርትራ ኣብ ቀርኒ ኣፍሪካ ዝተኸተሎ ፖለቲካ ፅቡቅ እዩ ነይሩ ሕጂ ድማ ካብቲ ቀደም ዝገበሮ ንላዕሊ ክኸውን ተስፋ ንገብር ንዑ ከተንብሁ ዝኽእሉ ነገራት ኣለው ኣንጻሩ ክኸይድ ከም ዝኽእል ዝገልፁ ነገራት እውን ኣለው ስለዚ ንኩሉ ኣተሓሒዝና ክንሪኦ ኢና እዛ መራሒት እዚኣ እቲ ቀንዲ ውሳነ ናይ ግሪንላንድ ደቂ ግሪንላንድ እዮም ዝውስንዎ እያ ትብል ዘላ ዶናልድ ትራምፕ ግን ከምኡ እንድሕር ኮይኑ ዘይትገድፍልና እንታይ ክትገብሩ ኢኹም ንስኹም ክሰርሕዎ ትኽእሉ ነገር የለን እናበለት ሓደ ፖለቲከኛ ካብ ዴንማርክ ግን ከምቲ ንሱ ዝብሎ ዘይኮነ ብርትዕ ዝበለ ቋንቋ ብዘለዎ በቲ ዶናልድ ትራምፕ ዝርድኦ ቋንቋ መልሲ ሂብዎ ኣሎ ኣባል ናይ ባይቶ እዩ ዶናልድ ትራምፕ ድማ ከምዚ ዓይነት መልሲ ጥራይ ዝርድኦ ስምዕዎ እዚኣ ዘረባ እዚኣ ባጌርና ክንሓልፋ ኢና Dear President Trump, listen very carefully. Greenland has been part of the Danish kingdom for 800 years. It's an integrated part of our country. It is not for sale. Let me put it in words you might understand, Mr. Trump. We don't know the... So بوغيري مليسلو ፕሬዚደንት ትራምፕ ምናልባት ንዓኻ ዝርዳእካ ቋንቋ ናትና ፖለቲከኛታት ዝብዎ ዘለዉ ዘረባ ዝርዳእካ ቋንቋ ስለ ዘይኮነ ንዓኻ ዝርዳእካ ክነግረካ ኢልዎ ኣባል ባይቶ ናይ ዴንማርክ እዩ ኣግሬሲቭ ቋንቋ ዝጥቀም እንታይ ኢልዎ መጀመርያ ግሪንላንድ ኣካል ናይ ዴንማርክ እያ ንልዕሊ 800 ዓመት ኣካል ናይ ዴንማርክ ዝነበረት እያ ባይ ዘ ወይ ግሪንላንድ ዝበሃል ካብቲ ዴንማርክ ዝበሃል ሃገር ዘሎ ይዓቢ እዩ ስለዚ ንግሪንላንድ እንተኣሊኻዮ ዴንማርክ ንእሽተይ ሃገር እዩ ንእሽተይ ጫቑት እዩ እዚ ትዛዓብየ ብመሬት ክትሪኦ ከለካ ግሪንላንድ ዝበሃል ግን ከምቲ ዝደለ ድማ ነቲ ግሪንላንድ ከምዘይ ተጠቀምሉ እውን ዝገልፅ ሓበሬታ ኣሎ ሕጂ እንታይ እዩ ዝብል ዘሎ ስለዚ ዴንማርክ ግሪንላንድ ኣካል ናይ ዴንማርክ እዩ ስለዚ በቲ ንዓኻ ዝርዳእካ ሕማቅ ቋንቋ ተረድዩ ኪድ እንዳሓቱናኻ ከይድካ ገለገለ ኸይላ ክትርጉማ እምበር ብኣግሬሲቭ ናይ ብዕሉግ ዝኾነ ቋንቋ ገይሩ እዩ ዝፀርፎ እዚ ከዓ እዚ ጉዳይ እዚ ልዕሊ ዓኻዩ ተጠንቀቕ በዚ ጉዳይ እዚ ኣይንከራኸርና እቲ እሱ ተጠቀመሉ ቋንቋ ፅቡቅ ኣይኮነን ግን ንዶናልድ ትራምፕ ከምዚ ኢልካ መመላስ እዩ ትዘዋፅ ግን ኤሮጳ ከምኡ ክገብሩ ዓቕሚ ኣለዎም ድዩ ከምኡ ክገብሩ ሞራል ኣለዎም ድዩ ሕጂ ከምዚ ክንብል ከለና ኤሮጳ ድኹማት ገለገለ ኢልና ኣይኮና ስምዑ ኣብዚኣ ናይቲ ፕሬዚደንት ናይቲ ባይቶ ናይ ኤሮጳዊ ሕብረት ሓደ ናይ ሲኤንኤን ጋዜጠኛ ስትሬት ፎርወርድ ሓቲትዋ ዓቕሚ ከምዘይብሎም ክዛረቡን ክዳፈሩን ከምዘይክእሉ ካብዚ ኢኻ ትመሃር And I think if there was a chance for Europe to open its eyes wide open, address challenges that hasn't for many years, send a message to its people that it wants their life to be a little bit fairer, a little bit easier, a little bit more prosperous, then now's the time. I don't think we have any choice. No, but the problem is leaders in Europe, and from those I've heard so far, you're all still in a Pollyanna way, hoping for the best, hoping that it's not going to get nasty, hoping that somehow the president's not going to do what he says he's going to do. Well, as you ናይ ብሓቂ እዚኣ ሕቶ እዚኣሲ እታ ዝበለፀት ሕቶ እያ
እንታይ ትብለላ ተስፋይ ንቆርፅና ኣሉታዊ ተሓሳስባ ከልወና እንደልና ኩነታት ይቀያየራሎ ግን ምስ ዘለና ሽርክነትን ኩነታትን ኣብ ግምት ኢኻ መፍትሒ ክንረኽበሉ ንኽእልና ዝብል ሓሳብ ኣለና ትብለላ ሓንቲ ነገር ግን ኢልዋ መራሕቲ ኤውሮፓ ንኩልኩም ኢንተርቪው ይገብረልኩም ኣለኹ ይገብረሎም ድማ ኣሎ ሓንቲ ነገር ኣላ ካብ ኩላኹም ዝሰምዓ ዘለኹ እንታይ ትፀገምኩም ግን ኣይርዳእንን ይብላ ኣሎ ብኻለ ዘራርባ ማለት እዩ ተስፋ ኣለና ክሰልጥ ይኽእል እዩ ክኸውን ይኽእል ኢልኩም ኣብ ናይ ተስፋ ዝተመርኮሰ ዳምበር ዶናልድ ትራምፕ ንጹር ዝኾነ ተሪር መርገፂ ሒዙ ፕላን ሒዙ ኣንጻርኩም ይሰርሕ ከም ዘሎ ኣይተቐበልኩምን ኣለኹም እቲ ዝገደደካብ ድማ እንተገይርዎሲ እንታይ ክትገብሩ ምዃንኩም ተሪር መርገፂ የብልኩምን ስለዚ ዶናልድ ትራምፕ ዝደለየ እንተገበረ ኣንጻሩ ጠጠው ኢልኩም ስጉምቲ ክትወስዱ ከም ትኽእሉ ዝገልጽ ሓሳብ ወይ እውን ስልቲ ወይ ስትራቴጂ ከም ዘይብልኩም ንርኢ ኣለና ብዘይ ቃል ዓለም እዚኣ ዘረባ እዚኣ ብሕማቕ ኣይትረድዋ እንትዕ ደቂ ኣንስትዮ ስለ ዝኾና ዲ ከም ገይሩ ዝላገፀለን ዘሎ ኩላተን ሰነን ተን ኣብ ታሕቲ ብየማን ዘለዋ ትሪእዎ ኣለኹም ፕሬዚደንት ናይቲ ኮሚሽን ኡርሱላ ቫንደርላይን ጥቃ ዘላ ዝለዓለ ዲፕሎማት ናይቲ ኮሚሽን ናይ ኤውሮፓ ሕብረት ካያ ካላስያ እዚኣ ድማ ፕሬዚደንት ናይቲ ባይቶ ናይ ኤውሮፓ እዮ ሰለስቲአን እዚአን እንተን መርሕነት ናይቲ ኤውሮፓ ሕብረት ዘለዋ ስለዚ ንዕቀት ዲኻ ክትብሎ ኣሽካዕላል ዲኻ ክትብሎ ሓይሊ ከም ዘይብለን እቲ ኤውሮፓ ሕብረት ገና ኦርጋናይዝ ከም ዘይኮነ ስለ ዝፈልጥ እዩ ስለምንታይ ኢኹም ሓይሊ ብዘለዎ ቋንቋ ክትምልስሉ ዘይትኽእሉ ይብላ ኣሎ ስምዑ ሕጂ ከምዚ ኢልዋ ከለኸ ካልእ ክትምልስ እያ It's transactional. So I think it's up to us to say, what can we bring to the table? If somebody talks, we are the #1 allies of each other, the United States and Europe. Whether we like it or not, I particularly think it's something we should invest in. Economically, we are each other's partner. Politically, we are aligned, whether it is on the Middle East, whether it is on Ukraine, whether it is on Iran. I think these are things that we can go with, because otherwise we just look scared, and we shouldn't be. No, but what I'm hearing from European leaders is the first part of that equation, which is we must work together, we are allies, or what you said. But what I'm not yet hearing from you all is the second bit. And if we can't, we will be strong in retaliation or what. Exactly. Richard Quest ሓደ ካብቶም ቀደም ትፈትዎም ዝነበርኩ ጋዜጠኛታት የሎም እኳ ይሰምዑኒ እየ ዘለኹ እዚ ድማ እቲ ጋዜጠኛ ክሓቶም ዝግባእ እንታይ ትብለላ ሓደ ንሕና ካብ ኣሜሪካ ዶናልድ ትራምፕ እንታይ ዓይነት ሰብ ምዃኑ ንፈልጥ ኢና ትራንዛክሽናል ማለት እንካን ሃባን ብኸምኡ ዝሰርሕ ሰብ እዩ ስትራቴጂክ ማልቲላተራሊዝም ገለገለ ብዙሕ ዘየገድሶ ባይላተራል እንካን ሃባን ጥራይ ዝርድኦ እዩ ስለዚ ንሕና እንታይ ከነቕርብ ንኽእል ሓደ ብፖለቲካ ብቁጠባ ብኩሉ ኣብ ሓደ አይዲዮሎጂካል ሓደ ዓይነት ኣተሓሳስባ ሓደ ዓይነት ኣካይዳ ሽርክነትና ድማ ዝተኣሳሰረ እዩ ንግዲ ድማ ዘለና ኢና ስለዚ እዝን ኩሉ ኣብ ግምት ብምእታው መፍትሒስ ክንረክብ ንኽእል ኢና ዝብል እምነት ኣለኒ ትብለላ ፅቡቕ ኣለኺ እዚ ትብለዮ ዘለኹ ጌጋ ኣይኮነን እቲ ዘሕዝን ክፋል ወይ እውን እቲ ዘይትብልዎን ዘይትገብርዎን መደብ ዘይብልኩም ምዃንኩም ካ ዝገልፅ እንታይ ይብላ ኣሎ እዚ እንተዘይሰርሐ እንታይ ክትገብሩ ኢኹም ንኣብነት ዶናልድ ፕሬዚደንት ናይ ቻይና እንታይ ትብል ዘሎ ወይ ሃገረ ቻይና ንሕና ኩሉ ዝከኣለና ምሳኻ ክንሰርሕ ኢና But when it comes to بحيل أنت دليقة بحيل نحن أول بيلا جرنا كم من تشجع كائنا دو بوتين كم يزبلهم زلوا بسلام من قدي أفضل جنا كفوتيو if you don't want بحيلي يدلت هلك you're welcome بحيلك نقدر بالنا كنقص الله دما بحراين بلينا شعبي أنت يزبل زلوا president ناي هاجر إيرترا كم بدو ما تمنجس إيرترا أنت يزبل زلوا مزون الدرام نسرع we're welcome أفضل جنا كفوتيو بحماق من قدي تمريزكم عندنا تيلكم قد قد محجزنا بريتي وتي وتقدمنايو تمكت دلواتنا ግን ነቲ ናትና ረብሓ ገዲፍና ክንብርክ ኸልኩም ኣይንኽእልና ነዚኣ ክብል ዝኽእል መራሒና ኤውሮጳ ስለ ዘየለ እዩ እዚ ድማ እቲ ዊክነስ ዝበሃል ዝኾነ ስትሬንግዝ ኣይርኢዎን እዮም ዘለዉ ዶናልድ ትራምፕ ድማ ኣብ ከምዚ ኩነታት ብኮኻ እንተፈሊጡ ኣኺልካ እዩ ሕሉፍ ሓሊፉ ናይ ካልእ ሃገር ደሴት ክምንጥል እየ እዩ ዝብል ዘሎ እዚ ኢምፔሪያሊዝም መግዛእትን ጭቆና ማለት እዩ መፅኡ ደሴት ወደብ ዳህላክሲ ዳህላክ ንዓና ንስትራቴጂ ስለተገድሰና ኤርትራ ኣፍኩም ሓዙ ዳህላክ ክወስዳ እየ ካብ ኤርትራ ከምዚ ክትብል ከቢድ እዩ كبير يو إيرترا مزغولو نيشتي كلا هاجر كم زين دحري لما منجستنا إيرترا بفتهم كباي كدني يت أكلنا نيتو زغوني أكلنا أوروبا حبر زغوني سلطون ناي شو من تميت عمد أمريكا زبالهاجر كيك أو ما خلو هاجر زنا برا دنمارك دسيتنا تكون كون وصلكم إلى الوقت لو أوروبا حبر كسب يجيب بحماية بلا مالسكو بيقولوا قالك قبري كله سلسلة زريكا they're weak دخم تعرفين كلمة كم بعد دونالد ترامب عمسلو بريزيدنتات بجاك بحيل بخالص يردهم بيلا جيروم كتصعوت الكاي يقولوا أوروبا حبر الدماء ما تصعوتوا خينوا لك بحال كله زيهم يوم توم زعابيات كلا كابتن زعابي وما راحتنا أوروبا حبر تزيا هيا كلاس بالتام نيسي بدأت وزاي تمسا سالي أنسال دونالد ترامب حيال زغل مركز كوز دي كلهم ندحر دي غيركا نحن هون ريدينا مساخا بكندا نابن تايلومو غير كندا بوليتيكانيا تايلومو اوكي بتعريف كواغا يندحريلكا مجمريا مشاركتنا أنا نوع أزماتنا بتعرف تمسي خاجن نحن عون بيلا جرنا كنقبل كاينا جمرة رايت جيمي لو مالو
مكسيكو كميلهم بتعرف يزل بحيل يزل تلك كمان نحن ون قالنا نعاق نهرملو نخل نعاق نحزلو نخل ببال كم زند حركات راي دونالد ترامب زي كرغاغا زغل جن ازيوم كم قبلوا يكونون يوم ملسنا تنسمع ياك نحلفنا شو we need to do. Look, where is the equivalent of whatever it takes? I think it's preparedness. I mean, being prepared. And we are in a better situation in 2025 today than we were in 2016. I think we have to be able to say since then the European Union has done things it could have done better. We're still over-regulating. We're still making it too difficult for private sector to operate. However, we've stepped up with regards to the war. We've taken leadership with regards to the Middle East. And we've brought different countries and allies to us. Whether it's perfect or not, I'm not ready to throw in the towel yet. No, but how you're نايب هكذا عزنوها كل شيء تبلا زلا ولا حنت ترجم زلا ويكونن دونالد ترامب كسمع زخل حيلي يكونن زي دونالد ترامب كما تسمعاني فلتو نيرم دونالد ترامب كم زي فتوي فلتو نيرم نساتهم ون دونالد ترامب كم زي فتوي فلتو نيرم ولا حنت خي جبرا كزاربات راي شو من تعمد كم زحلفه 4 عامات كم زحلفات ليس كاب 10 كساب حجي سلازي ابزي وانزي انت واحد بوليسناتهم قيروا ندونالد ني قدم حجي كندي سبات نغيرهم ماميم كندي ابزي عبيت بوليتيكانيات كيلاتات قطبا ناي قطبا مهورات زعبا اوروبا حبرت كزارب خلهم يكون اوروبا استراتيجيك اوتونومي ناتهم ما رحنا فرنسا خندي غزي نغيرهم يم نحنا انصار امريكا نخذ زلنا غدغادنا بعلنا نخوت علينا يلون كندي غزي تلاقيصملو اب كمز كونتات كلنا فرنسا خمز مبالوسي نتي زلنا شركነት زغله مليلهم تلاقيصملو فرنسا مرحي ماكرون كندي غزي نغيرهم اوروبا بعلنا غدغادنا اتلنا انصار امريكا مس تشاينا زباس مخنيات يبلنا يلوم እዚ ኩሉ نخذ زلنا انا حدغا كتونا يبلهم الله ناتنا استراتيجي ناتنا مدب كنقبرالنا ناتنا حساب كنقبرالنا يلوم من كسمعوا زين انت مرحت زين دد حرجا بايدن دما نبعلو نابي كم زخي زي فلت حزوم ناب حدا غدغاد دربيون نسو كاب سلطانو تعاليو دونالد ترامب متيو ساتن ግን نابي كم زخي فلطانين اوروبا حبرت دما تزعبي بدو እዚ ዝብላካ ዘሎ ፖለቲካን ኤውሮፓ ባዕሎም ኣለዎ ኣብ ኤውሮፓ ትነብር ዘለኻ ግን እዚ ኩሉ ንዛረበ ዘለና እዚ ኩሉ ትሪዎ ዘለኹም ኣብ ቁጠባ ኣብ ሂወት ናይ ኤውሮፓውያን ዓብ ጽልዋ ክልዎ እዩ wait and see صحن قومس مسأكا واي دي كونا كاب حجي نات تنقعكا مخات لعلا قدا سنة كلويو دونالد ترامب لعلو كله مسمن وقك قبريهم تسميت قبروا لنيرهم مس تشاينا حسابك نكيرو مخنياتو تشاينا حيالاتهم دحري بوكس كيبوهم بوكس غيرهم كارمو خمس غول فلتيو نيروبا كن تحريمهم كملسو كم زي كله صبو غيرو سلازي فلتي كم زي قبرهم زلو سلازي ناي بحكي حماق يكن اريز وريد starting to sing from the hymn sheet that we need to do deregulation, we need to do more of this, which is of course what the president is putting forward. But one gets the feeling you're being dragged kicking and screaming to that position. You're not doing, because the liberal elite of Europe is still regarding what's about to happen as being a travesty. Okay, I get that. And I think we need to say two things. First of all, in November, American people voted for what they thought America should look like. In Europe, we forget the same trend has been coming. And in June, so I preside over a parliament that essentially looks very similar with that trend of people saying, enough is enough. You're stifling us. We need to feel more safe. We need to invest more in security. We need to do more to help our businesses. We need to protect our people. So بحبشها كم تريواد لهم زيان ينتن مرحتناتهم أوروبا ولا حنت خمسة جبرن زخونه يكون strengths كم زي بلون بتسفى كتبي كم زخونون I hope دونالد ترامب ما أيش كنا لو من خواني تبوليس زلوا كهوت أيجن بحيل النساتهم مكيتهم ندونالد ترامب كودا دروز خلي يكونون ده تردهم نجارجنا له دونالد ترامب أوروبا أقولش أماتي وام كم زلوا بخمين نزيا سمعجي كابون هبت كالك نسجرينا Exactly. I mean, I think we should fight for an exciting, bright future where people can be optimistic about what's going to happen, where you wake up and you look forward to the future. And the best way to make the best way to انتاينا نرزلنا زيات ريواز اللهم ناي AFD زبال Alternative for Deutschland زبال بارتي يماناي كنفلك كم ناي دونالد ترامب بارت مالتيو ويول موفمنت كم عينت من قصاص يزي دونالد ترامب كعود قداماي انجينير ناي تعود زنبره من الى ماسك بحال اكس اللو معك مليونات ገንዘብ አለው ህዝብ ዝሃብ ተመናይ ዓለምና ካላይ ካብ ዘሎ ድማ ዳብል ዕፅፍ ሃብቲ ዘለዎ እዩ ኣብ ኣሜሪካ ዝተዓወት ግን ቡዝ ድቅስ ሰብስ ከይመስለኩም ቀጥታ ናበይ ከይድሎ ናብ ጀርመን زعبي كتبنا أوروبا جرماني أف جرماناتيو exactly كم نايدون ترامب بوليس نزلهم يحجز له من يمسب AFD أبت بارتناتهم إذا أبت كونغرس نساتهم راليز قبروز نبرو بفيديو ترخيبو زي سمعوا دم سمعوها ده مالتيو أوروبا أبراسل سايكونن شكرهم زلوا أوشت أماتيهم كفن كلهم يم إذا بارتي إلى ماسك زدقفا زلوا ياتري وزلهم انتهت بل انت حرسليتهم أبتناتهم مانيفستو جرمن كاب أوروبا حبرت نخطوت
ነቲ ኮሚሽን ገዲፋቶ ክትወፅእ ናፃ ዝኾነት ሃገር ናታ ባጥያራ ከም ቀደም ዶች ማርክ ጌራ ክትቅፅል ኢሎን ማስክ ድማ ኤግዛክትሊ ንዑ እዩ ዝደሊ እቲ ኮሚሽን ናይ ኤውሮጳ ሕብረት ብጀካ ሕጊን ካልእ ምክባድን ካልእ ስራሕ ከም ዘይብሉ ትዝቢ ፀሊይዎ ኣሎ እቶም ኮርፖሬሽንስ ድማ ይደልይዎን እዮም ቅድሚ ሕጂ ባዕሉ ክቅየር ይልምንዎ ነይሮም ስለዘይ ገበረ ሕጂ በፍንጫ ንኸፍርስዎ መፂኦም ከም ዘለዉ ኢና ንርኢ ዘለና and this is going to be እዚ ሕጂ ንሪኦ ዘለና ኢሎን ማስክ ኣብ ጀርመን ድማ ከም ብሓድሽተ ተዓዊቱ ፖለቲካ ናይ ዓለምና ሓንሳብን ሓዋርን ክቅየር ምዃኑ ኢና ንርኢ ዘለና ሳተላይት ናቶ ንዓለም ምሉእ ይቆሃፀር ኣሎ ኣብዚ ስምዕዎ ድሓን bright future where people can be optimistic about what's going to happen, where you wake up and you look forward to the future. And the best way to ensure the future is good, you have to fight for a good future every day, and it will be great. And we'll have a very exciting, wonderful future. So, so I think this election coming up in Germany is incredibly important. I think it could decide the entire fate of Europe, maybe the fate of the world. That is the significance of this election. So that's why it's very important to talk to your friends, like a change of different party. So እዚ ሰብ እዚ ብንጹር ኣብ ጀርመን ኣብ ፖለቲካ ኢዱ ሙሉእ ብምሉእ ኢትዩ ከም ዘሎን ዘይሕጋዊ ካይኮነን ዝገብር ዘሎ መሰል ኣለዎ ክዛረብ ግን ክግበር ዝኽእል የለን ዋላ ሓንቲ ክገብርዎ ይክእሉን እዮም እዚ ካብ መጠን ንላዕሊ ሃብታም እዩ ሃብቲ ጥራይ ንበይኑ ግን ፀገም ዋላ ሓንቲ ኣይመበልካየን ካብ ሃብቲ ንላዕሊ ግን ሓይሊ ኣለዎ ምክንያቱ ኣብ ኢዱ መን ኣሎ ናይ ኣሜሪካ ፕሬዚደንት ዶናልድ ትራምፕ ኣብ ኢዱ ናብ ጅቡን እዩ ዘሎ ምክንያቱ እዚ ሰብ እዚ ቀሊል ሰብ ኣይኮነን ካበይ ኣብ ኣፍሪቃ ተወሊዱ ዝዓበየ ኣብ ደቡብ ኣፍሪቃ ከንታይ እዩ ኣብ ዘበነ ኣፓርታይድ ኣቦ ገለ ካብቶም ሃብታማት ኢንጂነራት ናይቶም ጨቆንቲ ናይ ኣፓርታይድ ዝነበሩ እዩ ክሳብ ሕጂ ብዛዕባቶም ፀለምታ ኣብ ደቡብ ኣፍሪቃ ዘሎ ወይ እውን ብዛዕባ ፀለምታ ኣፍሪቃውያን ክዛረባ ይሰምዖን ኢኻ ፀዓዱ ተበዲሎም ፀዓዱ ይህሰዩ ኣለዉ ኢሉ ግን ብጣዕሚ እዩ ዘጉርዕ ስለዚ ኣብ ውሽጡ ብሕጂ ከውፅኦ ዝኽእል ዘረባታት ከም ዘሎ ንፈልጥ ኢና ማለት ናይ ካልኦት ድኻታት ናይ ፀለምቲ ብዙሕ ድንጋፀ ከም ዘይብሉ ኢሎን ማስክ ንርኢ ኣለና እንተለዎ ብግዜ ክንሪኦ ኢና እዚ ክብል ከለኹ ሕማቕ ንክገብር ተዳልዩ ዘሎ ሰብ እውን ክብል ኣይክእልኒ እቲ ዝገብሮ ዘሎ እዚ ሕጂ ኤፍዲ ምድጋፉ ፀገም ኣይኮነን ኣብ እቲ ኢሊት ናይ ኤውሮጳ እዚ ናይ ኤውሮጳ ሕብረት ንሪኦ ዘለና ንህዝቢ ዝጠቅም መንግስቲ እውን ኣይኮነን ንዑ ምእላይ ማለት ፀረ ደቂ ሰባት ገለ ኣይኮነን ኢሎን ማስክ ፅቡቅ ነገራት ኣለዎ እዩ ሓቀኛ ምስሊ ኢሎን ማስክ ግን ብናተይ ገምጋም ብዙሕ ቪድዮታት ናቱ ሰሚዐ ያነ ብዙሕ ፖድካስት ናቱ ሰሚዐ ዳርጋ ካብቶም ብቐረባ ዝከታተሎም ሰባት እዩ ኤግዛክትሊ ኢሎን ማስክ እንታይ ይደሊ ከም ዘሎ እንታይ ድሌቱ ኣይተፈልጠና ኣሎ ሳጅ ዝገብሮ ዘሎ ኩሉ ሕማቕ ኣይኮነን ናይ መወዳእቲ ዕላማ ናቱ ግን እንታይ እዩ ሰብ እዚ ሳተላይትስ ናቱ ኢንተርነት ቴሌፎን ኣብ ዝመፅእ ዓመታት መሊሱ ክቋፀሮ ምዃኑ እዩ ዝንገር ዘሎ ኣብዘን ቀረባ መዓልታት ጥራይ ተን ሳተላይት ናቱ በቲ ስታርሊንክ ዝበሃል ዘሎ በቲ ናይ ስፔስ ኤክስ ዝሰዶ ዘሎ ሳተላይትስ ቴሌፎን ኣክንዲ ሲም ካርድ ናትካ ናይ ሓንቲ ሃገር ሲም ካርድ ትጥቀም ስትሬት ካብ ሳተላይት ክመፅእ ዝኽእል ናቱ ሲም ካርድ ኣብ ኣሜሪካ ኣብ ዝቐረባ ከታታቱ ምዃኑ እዩ ዝንገር ዘሎ እቲ ዝበለፀ ድማ ዝበለፀ እዩ ክኸውን ምክንያቱ ብመሬት ዝኸይድን ኮኔክሽን ሕማቕ ዘለዎን ክኸውን ኣይኮነን ኣብ ሰማይ ስለ ዘሎ ካብ ዝኾነ ቦታ ክትጥቀመሉ ትኽእል ዝበለፀ ሲም ካርድ ክኸውን ከም ዝኽእል እዩ ስለዚ ኣብ ናቱ ቴክኖሎጂ ብዙሕ ሰብ ዲፐንድ ክገብር ከም ዝኾነ እዚ ድማ ኣብ ዓለምና መወዳድርቱ ዘይብሉ ሓይልን ስልጣንን ክልዎ ዓቕምን ክልዎ ምዃኑ ናይ ኣሜሪካ ንዶናልድ ትራምፕ ምቁፅፃሩ ጥራይ ዘይኮነ ኣብቲ ሪፓብሊካን ቤዝ ዓብ ቦታ ሒዙሎ ገንዘቡ ድማ ብኸመይ ከዋፍሮ ምዃኑ ተረዲይዎ ኣሎ ስለዚ ልክዕ ከምታ ኣብ ኣሜሪካ ተዓዊትዎ ዘሎ ኣብ ኤውሮጳ ድማ ኣብተን ሽግር ዘለዎ ሃገራት ከም በዓል ዓዲ እንግሊዝ ከምኡ ድማ ኣብ ጀርመን ቅልጡር ዝኾነ ምንቅስቃሳት ገይሩ ኣሎ ሓንጎል ኣለዎ ሚድያ ኣለዎ ፅዋታት ኣለዎ ገንዘብ ኣለዎ ስለዚ ሰብ እዚ ነቲ ፖለቲካዊ ሓጓፍ ተጠቒሙ ዝለዓለ ስልጣን ክህልዎ እዩ ፕሬዚደንት ምዃን ድማ የድልዮን እዩ ንፕሬዚደንት ምግዛእ ጥራይ ዘድልዮ ምቁፅፃር እዩ ዘድልዮ ኣብ ኣሜሪካ ድማ ዓብ ተቐባልነት ስለ ዘለዎ ኢሎን ማስክ ኣብ ዝመፅእ ዘሎ ዓመታት እንታይ ዓይነት ተራ ክፃወት ግን ቨሪ ቨሪ ኢንትረስቲንግ ዝኾነ ተራ ክፃወት ምዃኑ ኢና ንርኢ ዘለና ፅቡቅ ነገሩ ክሳብ ሕጂ ንሪኦ ዘለና ነዚ ኩሉ ዕብዳን ናይ ደቂ ሰባት እዚ ናይ ግብረ ሰዶም ድዩ ናይ ቆልዑ ንኸይውለዱ ዝግበር ኣንፃር እዩ እዚ ሕጂ በዛ ተግባር እዚኣ ጥራይ ፅቡቅ እዩ ሰባት ከፋረዩን ክባዝሑን ከም ዘለዎ ዝግብ ሰብ እዩ እዚ ዕብዳን ይከላኸሎ እዩ ግን ምስ ግዜ እንታይ ክገብር ይኽእል ናበይ ገፁ ክኸይድ ይኽእል ግን ዊዶናው እናተኸታተልና ከነምፅኦ ኢና ኤውሮጳውያን ግን ክገብርዎ ዝኽእሉ የብሎምን ንኢሎን ማስክ ብሕም እንድሕር ኢሎም ዶናልድ ትራምፕ ኣንፃሮም ስለ ዘሎ ክገብርዎ ዝኽእሉ የብሎምን ልክዕ ከምዚ ብድሕሪ መጋረጃ ኣቲኻ ምብካይን ቁሪብሪ ምባል እንተዘይኮነ ንሳቶም ክገብርዎ ዝኽእሉ ዝኾነ ኣማራፂ ከም ዘይብሎም ኢና ንርኢ ዘለና ኤውሮጳ ንቻይና ከምዚ ክገብር ንራሻ ንፑቲን ከምዚ ክገብር እዮም ንዶናልድ ትራምፕ ፅበይዎ ነይሮም ኖ ተገምቲሉ ንዓታቶም ይትቐንዲ ሽግር መፂኡ ዘሎ እዚ ሓደ ክኸውን ከሎ እቲ ፖሊሲ ናቱ እናቀፀለ ክኸይድ ከሎ እንታይ ክመስል ከም ዝኽእል ድማ ኣብዚያ ከርየኩም ክፍትን እየ ሕጂ እዚያ ስምዕዋ A change of tone. He is no longer threatening tariffs on China. Instead, he is talking about a trade deal.
We'll also pass the Trump Reciprocal Trade Act, meaning if China or any other country is charging us 100 or 200% tariff or tax, then we will charge them 100 or 200% tariff or tax in return. In other words, it's an eye for an eye. We have one very big power over China, and that's tariffs. And they don't want them, and I'd rather not have to use it. It is a complete U-turn from So Elon Musk, Donald Trump بملو مرجع زبنا مرجع ناتو أنصار تشاينا ترير بوليس كختل مخانو إيروبايان دما ينبحقوا نيرم كم قبر لهم ني تشاينا كقرقر سلزقونين أنا كذا لينا يلوم يزارب نيرم. He's a businessman. He knows China كأندا قداسنا business مخاني فلتي. لازم تشاينا وقاعد ليوني. بنت أرمس إيروبا أنت تواجيو كربحي وخسر كم زي كل جن فلتي. إيروبا زجبر أنت جبر أنت أرضو كل زغلي كون تشاينا جن بوكس اندهريبو بوكس كمال سلزقولو مخانو يفلتي. راشا تحرم تفتينو كحرمو مخانو يفلتي. سلازم نتوم حيل زلهم قبل ما تسكبوا زغلو ولا أول 100 500 أنصار خيدي دبال تنبره من قد كيرو لا لا غلغة. أنصار تشاينا نخي كيد إلى ماسك يدلني إلى ماسك أب تشاينا بزحر بحيز اللوا بحجر ما عبر بحيز بزلوا هذا نتر 4 بليون هزبيو كامباني تاتناتو بفلا يدماتي تسلا زبال العلا قدر سنزلويو أقوتا مخاينا وتويز فري تعدا قادما عندك كابت زخص بزلوا عداقاي نسيت رايقنا يكون أبل جوجل أبل كالوت كامباني تاتنا أمريكا داغانا تشاينا بتاعمي زقدسم سلازي انصار تشاينا كوينات كبر كم زي كل وي وين تناي تعريف شجر تقتل كم زي كل نرلنا بنصار اوروبا بيدو سلازخونه اوروبا بحمد حري لهم تيغبروا يم نتو مرحتي كاب سلطانهم كم زي لماسك زغبر زلو كاب سلطانهم كغحفوهم يم ذاتس واي دما اوروبا امارات يبلون زخونه ነገር كغبر አይكلني بنصارو نابنت ابزون تحديتن ير دونالد ترامب فيتني في تحديتن ير بزيا relationship in the world is between the US and China. US 28% of the global economy, China close to 20%, that's almost half of the global GDP. And we know that you called President Xi Jinping last Friday. We heard that you had a good discussion. How do you see the relationship between the US and China in the next 4 years under your leadership? زي عجيت حتى انت يمتبلو زلو اب عالمنا تزعبي زمدنا مالت امونغو امريكان تشاينا زلوي قطر حاتم قطر خلتم كتابانا عالمنا يو امونغوهم زغبر دما نخل عالم يصلو زي قد سابينا كورنا عالم لها سلازي مس بريزيدنت تشاينا تدواويل كان يركاغا نابي غصكم يخون كدو ناتكم ناكلتيهم زمدنا نخل سب سلازغدس انتاي زلتو كنتات ستابرحالنا يلوم ابتي وورلد ايكونوميك فورم حتيتو من يرومي ملسنا دونالد ترامب اسمع. He called me, but I see it very good. I think that we're going to have a very good relationship. All we want is fairness. We just want a level playing field. We don't want to take advantage. We've been having massive deficits with China. Biden allowed it to get out of hand. He's $1.1 trillion deficit. It's ridiculous. And it's just an unfair relationship. And we have to make it just fair. We don't have to make it phenomenal. We have to make it a fair relationship. Right now, it's not a fair relationship. The deficit is massive. መጀመሪያ ፕሬዚደንት ናይ ቻይና ይደውልልይ ይብላሎ ስለዚ ኢጎ ናይ ዶናልድ ትራምፕ አገዳሲ ይፈልጥዎ እዮም ድማ ናይ ቻይና ጽቡቅ ገይሮም እዮም ዝፈልጥዎ አክቹሊ ቻይና ባይደን ማዓስ ይወርድ ካብ ስልጣን እዮም ዝብሉ ነይሮም ዶናልድ ትራምፕ እዚ ኩሉ እናፈከረ ከሎ ንሱ ይሕሻና ብሉ ነይሮም because they know him he's a businessman a business ስለዚ ኣመን ድማ ትሚሉ ናይ ጽሉል መንገዲ ክኸይድ ኣይክእልን እዩ በንጻሩ ከም በዓል ጆ ባይደን ቢዝነስ የብሎም ምን ይወቶም ቢዝነስ አይርዶም ደሞዝተኛታት እዮም ስለዚ እቲ ዝገብርዎ ፖሊሲ ኤግዛክትሊ ኣብ ቢዝነስ እንታይ ዓይነት ጽልዋ ከም ዝኽእል ዋላ እንተ ተረዶም ፐርሰናሊ ግን ከሰማቅርዎ ዝኽኣሉ ይኮኑ ዶናልድ ትራምፕ ግን ቢዝነስማን እዩ ስለዚ ቢዝነስ ናቱ ድማ ቱሪዝም እዩ ቱሪዝም ድማ ሰላምን ርግኣትን ሽርክነትን ጉዕዞን እንተሎ ጥራይ ይሰርሕ ስለዚ እቲ ዝርድኦ ቢዝነስ ኣብ ንግዲ ዝምርኮስ እዩ ከምኡ ስለ ዝኾነ ድማ እንታይ ዝብል ዘሎ ምስ ቻይና ክሳብ ሕጂ ፖሊሲታት ናይ ኣሜሪካ ንኣሜሪካ ኣዝዩ ዝጎዲእ ነይሩ ስለዚ ነቲ ዘሎ ሓጓፍ ነቲ ዘሎ ዘይምዕሩይነት እንተስተኻኺልና ምስ ቻይና ክንሰርሕ ፀገም የብልናን እዚ ግን ኔጎሲዬሽን ክንገብር ክንክል ኣለና እቲ ዘሎ ሓጓፋት ብሰንኪ ሕማቕ መራሕቲ ናይ ኣሜሪካ ዝተፈጠረ ስለ ዝኾነ እዚ ክዕረግ ክኽእል ኣለዎ እዩ ዝብል ዘሎ ቻይናውያን ድማ ዌር ኦኬ ምሳኻ ኔጎሽት ክንገብር ኣብ ጠቕላ መፂና ሂም ክንብል ፀገም የብልናን ዝብል ፅቡቅ ዝኾነ ጌስቸር ይህብዎ ኣሎ ልክዕ ከምቲ ካብ ራሽያ ዝመፅኦ ዘሎ ዳትስ ዋይ ድማ ምዚኣቶም ንክሰርሕ ፀገም ዘይብሉ በንፃሩ ካብ ኤሮፓ ዝበሎ እሺ 5% ሕራይ ስለ ዝብል ምስኣቶም ዝኾነ ነገር ሪስፔክት የብሉን ኣብ ልዕሊኦም that's why ነዚ ከምዚ ገይሩ ዝእምኖም ኣብ ኤሮፓ የለን ማለት እዩ ናይ ዶናልድ ትራምፕ ፖሊሲ ቀሊል እዩ ሶፊስቲኬትድ ኣይኮነን ግን እንድሕር ደይ ተረዲካ ድማ ሓደጋ እዩ As it is with other countries, a lot of Asian countries actually, but we have deficits that are very big and we can't
keep doing that. So we're not going to keep doing that. But I like President Xi very much. I've always liked him. We always had a very good relationship. It was very strained with COVID coming out of Wuhan. Obviously, that strained it. I'm sure it strained it with a lot of people, but that strained our relationship. But we always had a great relationship, I would say, and we look forward to doing very well with China. So, كم زين بلاد لنا حقنا مزرابي اليوم مس بريزنت شي بريزنتنا تشاينا مالتيو بتاعم صبغ زمدنا نيرنا صبغ زخونه مرددا صبغ زخونه كوميونيكيشن زنبرنا هنا زندنا منغوينا منغون زنبره بسنكنا كوفيد استفتره شجريو تزمدنا انا تملاشين بر بريزنتنا تشاينا بفلو يكبري زقبل نيرو امونغوم صبغ زخونه زمدنا كم زلومن ات شركتنا كلتين هاجرات لعلب خيد كم زخلي زنقر نيرو حجون صبغ زمدنا يزلنا ات ناي كوفيد غداي ካብ ክልቴና ወፃኢ ስለ ዝነበረት ጉዳይ ተኣልዩ ስለ ዘሎ ኣብ መንጎና ፅቡቅ ዝንምናይ ርግፀኛ ድማ ምስ ተዘራሪብና ክንፈትሖ ንኽእል ኢና ከምዚ ንዝኾነ ይኹን መራሕና ኤውሮጳ ብፍላይ ናይቲ ኮሚሽን ማለት እዩ ተዛረበ የለን ነተን ብሲንግል ብመራሕትና ኤውሮጳ እንኳ ሓንቲ ሰብ ጥራይ ዘድንቕ ነው ክልተ ሰለስተ ሰባት ጥራይ ዘድንቕ ዘሎ ቀዳመይቲ ጆርጅ ሜሎን ናይ ጣልያን ካልኣይ ድማ ቪክቶር ኦርባን ናይ ሃንጋሪ ነዚኦም ጥራይ ሳቶም ካኮም እዮም የማናይ ክንፊ ስለ ዝኾኑ ልዑል ክብሪ ኣለዎም ንዓታቶም ድማ የድንቕ ኣሎ ሕጂ ድማ ናይ ጀርመን እዛ ናይ ኤኤፍዲ ኣሊስ ቫይደል ንሳተ ተዓዊታ ንዓኻ ክፈትዋይ ማለት እዩ ምክንያቱ ነቶም ናይ የማናይ ክንፊ እዩ ዝፈቱ በንጻሩ እቶም የማናይ ክንፊ ንሕና ናፃ ዝኾነ ሃገር ክንከውን ኣለና ዝብሉ እዮም እቶም ዝፅልኡ ዘለዉ ኸ ንሕና ናይ ኣሜሪካ መጋበርያ ክንከውን ንኽእል ኢና ዝብሉ እዮም ስለዚ ናይ ብሓቂ ዶናልድ ትራምፕ ብኸመይ ከም ዝሰርሕ ትርእሱናቱ ትሪኦ ኣለኻ ነፍሱ ዝኽእል ናፃ ዝኾነ ሓይሊ ንዘለዎ ዳ እምበር ዋላ ናትካ ባርያ ክኸውን እየ ዝብል ከም ዘይፈቱ ኢና ንርኢ ዘለና and this is very very interesting change of heart ይብልዎ ልቡ ይቕይር ከም ዘለዎን ኣካይዱ ይቕይር ከም ዘለዎን Tariffs to a trade deal. A few weeks ago, a trade war seemed inevitable. Trump picked a team packed with China hawks. He himself announced plans to raise taxes on Chinese imports. But as he completes 1 week in office, Trump is yet to act on these threats. Instead, he's talking about cutting a deal. And he's said to be keen on visiting China soon. The US president is making clear overtures and Beijing is responding. In terms of foreign trade, we do not pursue a trade surplus. We are willing to import more competitive and high-quality products and services from abroad to promote balanced trade development. سنتاي زبل زلو درو مس تشاينا نيغوشيت كغبر اهم كبل كزرارب مفتح كدلك كم زدلي ካብ ሓሊፉ ናብ ቻይና መገሻ ክገብር ከም ዝደሊ ዝነግር ዘሎ ናብ ኤውሮጳ መገሻ ክገብር ከም ዝደሊ ተዛረበና ኣሎ ናብ ስዑድያ ክኸይድ ከም ዝደሊ ናብ ቻይና ክገይሽ ከም ዝደሊ ዝነግር ዘሎ ስለዚ ፕራዮሪቲ ናቱ ንጹር እዩ ኩናትን ዕግርግር እንዳይኮነ ምዚያቶም ሽርክነት ክገብር ከም ዝደሊ ኢና ንርኢ ዘለና ናይ ቻይና ዓቢ ወኪል ኣብ ወርልድ ኢኮኖሚክ ፎረም ድማ ነቲ ንስኻ ትደልዮ ዘለኻ ክንገብሮ ኢና ንሕና ምክንያቱ ብዙሕ ተሰደል ኤክስፖርት ትገብር ኣለኹም ንቻይና እንታይ ኢሉ ዝኸሰም ዘሎ ብዙሕ ኤክስፖርት ይገብር ኣለዉ ካባና ግን ከምቲ ዝድለ ይገዝኡልና ያለው ንብረት ይብል ኣሎ ዊ ኣር ሃፒ ካባኹም ንብረት ክንገዝእ ብዙሕ ነገር ግን ሃይ ኳሊቲ ክቡር ነገር ቴክኖሎጂ እውን ክንገዝእ ፀገም የብልና እቲ ገዳታት ኣልዕልኩሞ ብዙሕ ካባኹም ክንገዝኦ ንኽእል ከምዘይ ንገዝኦ ጌርኩምልና ኣለኹም ብምባል ዝምልሰሉ ዘሎ እዚ ድማ ንዶናልድ ትራምፕ ደስ ክብሎ ዝኽእል ዘረባ እዩ እቲ ኣብ መንጎ ዜን ክልቲአን ሃገራት ዘሎ መንገዲ ድማ መፍትሒ ክረክብ ከም ዝኽእል ኢና ንርኢ ዘለና and this is going to give ካብ ናቡ ኣብ መንጎ ዜን ክልቲአን ሃገራት ዘሎ መንገዲ ሰላም ድሕሪ ኮይኑ ንኤውሮጳ ሕማም ርእስን ድኻም ልብን ይክፈጥረሎ ምክንያቱ እንተወሓደ ንቻይና ክቅርቅር እንተዝደሊ ነይሩ ዶናልድ ትራምፕ ምስ ቻይና ህልኽ ተገይሩ ኤውሮጳ ስለ ዘድልይዎ ንኤውሮጳ ክሓግዞም ምኻለ ምስ ቻይና ዘለዎ ሽግር ምስ ራሽያ ዘለዎ ሽግር ክፈትሕ እንድሕር ኮይኑ ግን ኤውሮጳ የድልይዎን እዮም ኤውሮጳ ግን ንዑ ክደልዮም ምክንያቱ ምስ ክልቲኦም ባእሲ ገይሮም ስለ ዘለዉ ፖሊሲ ቀይሮም ምስ ቻይና ምሳኻ ሽግር ፈቲሕና ምሳኹም ክንሰርሕና ክንዲ ዝብሉ ምስ ቻይና ይተሃላለኹ ምስ ራሽያ ድማ ምስ ፑቲን ድማ ኣብ ዝለዓለ ህልኻት እዮም ኣለዉ ስለዚ ክሊርሊ ስትራቴጂ ዘይብሉ ናቱ ረብሓ ቅድሚት ኣቐዲሙ ዘይሰርሕ ዘሎ መርሕነት ኣሎ ኣብ ኤውሮጳ ኢና ንርኢ ዘለና it's very sad reality but it is what it is. That was addressed to Donald Trump. The Chinese vice premier spoke about balancing the trade relationship. He addressed Trump's biggest concern. Trump often says that China is stealing from America, that the current trade relationship benefits China alone. So Beijing is now talking about balancing trade ties and, by the looks of it, averting a trade war. But with Donald Trump, you never really know for sure. It's like his policy depends on his mood. So no fight today, but there's no telling what tomorrow will bring, and Beijing understands this. Trump is impulsive and sometimes incoherent. Even as he talks about a trade deal, he hasn't dialed down his rhetoric. ብርግጽ ዶናልድ ትራምፕ እንታይ ክገብር ምዃኑ ምሉእ ሚእትኻ ሚእቲ ተረዳዲኻ እዚ ክኸውን ኢልካ ክትዛረበሉ ትኽእል መራሒ ይኮነን ትኽክል እዩ እዚ ሓቂ ዘረባ እዩ የግዳስ ናይ ዶናልድ ትራምፕ ቻይና ኩሉ ዓይነት ሲናርዮ ተዳልዮም ልኹም ዘለዎ ፍሉጥ እዩ ከምዚ ናይ ኤውሮጳ ክዛረቡ ሓንቲ ከይገብሩ ይኮነን ሓሊፎም ኤውሮጳ
تشاينا كل زد اليوم بعالم كجبروا زغلو أمريكا خد جبرت خل كل عينة سجمتات سيناريو بسيناريو بلان جيرم تداليوم اليوم that's why عند حروق جميرو عندك هسه زغل نسوم خان تردي ولو تشاينا تداليوم علو نداد كابيك جوزيوم نقد مسمن كجبريوم أمريكا تعزيهم ممتاز جبريوم كل زد اليوم بلان بي جيرم تداليوم اليوم أوروبا nothing zero plans سلز جبريوم أو حركة ودي قوم زلو سلزي كل جزء أقدم كبلان زي مكبر if you fail to plan you're planning to fail يبلو بلان زي جبرسة نخودق بلان يجبر كم زلو يوز فلات يوم زلو أوروبا لومي أنت أرومي لا عند فيديو زي سمواسكي The European Parliament and everyone knows how much money I get. In the European Parliament website, you can find out how much my salary is, allowance and other budget. In total, there are around 60,000 euros per month. But the طيب لا لز أبال بايتنا أوروبا حبرتيو دموزنا تنورحي كل عينة جنزب أبجمتي تخان ورحي سوساشح جيرو أبيلي غفل سوساشح ترى سبز نبريزي سوساشح كله نجبوزة هتكون دموز اللو اني بي ار نوفيس نبلا بلا نتبالك حساب سوساشح نورحي وسد نعتنا دوموز نايتوم أبالات نايبايتو أو ويب سايت ترغبو نايتوم كوميشن نايتي أوروبا حبرز بان لزين كليتا دكونسيو زلو واجن دوموزم دليخاك ترغبو أصقامي مغنياتو عايز عفونا لويلو سمعوه زيت بالشونها زبالها بزيت زيمر. There is a problem. This transparency is not the same in other European institutions. The European Commission, which is basically the government of the EU, doesn't clearly state in their website how much money commissioners get, which they are the equivalents of ministers, but for EU. In order to find this information, my team and I had to research a lot until we found this regulation from 2016 that tells you what are the salaries and the allowances for commissioners. Basically, commissioners get 25,000 euros per month for their basic salary, an extra residence allowance for around 3,500 euros per month. And obviously all the work-related transportation and hotels are paid by the European Commission. In addition, depending on their situation, they can get more money. Like for example, if they are married and they زعبا دموزهم زملكات بغلي لك ركب هيكلني لو زخا حدا كارت بالشونا زبحالي اكزاكتلي دموزناتهم زي ديمقراطيا ندحر خوينو كنداي كم زغفلو كنداي مخالو دموزهم بقلتي كركب نير وغن بحبو دحر خنداي كن رخيبنايو بحال فايل كم زرغبنايو كوميشنر زين كلتي مالتي ورحاو دموزناتن مجمريا 15,000 يورو 15,000 يورو أوروبا بزع جنزبي بوليتيكيا 15,000 يورو كفل يقبوني ترى حزبك كنداي يخفل مغنياتو نزيوم سبات زياتهم 15,000 يورو ندحر كفيل كايوم بس قلنا تعب جبان دا تطري جزا خراي حساب 3,500 يورو نورحي ني مقوع زياناتهم نقل ملاناتهم كله تي كوميشن يدي خافلوس لذي زيوم سبات زياتهم كفسلت عن كوردي دلينيو كفسلت عن توريدهم في جرمن ابنت زبالت حجر زبال مع كلاي دوموز ناي جرمن let's say 3,000 يورو افريج سالاري 3,000 يورو ويون 4,000 يورو بالوضحه الميديان سالاري زبال 4,000 يورو نحدد سب او افريج مبر كلتشح شحن 500 كلتشحن 500 زغفال بزع سبي زياتهم 15,000 جرمن كاز بلتي ناب مبرق اوروبا ناب بولاند ناب جلملند حرخيتكا ناب طليان حرخيتكا دموز ناب غدلي زغي ناب غريق ناب سبين ناب برتغال دموز نتحتي ناخذ زغي سلازي 15,000 يورو دموز قبل لي دما اتاويتات ناتهم قبل لي كوميشنز ناتهم قبل لي تجلمله زيام سبازياتهم ما فيها مغانم يغتفلت لكن دزي دموز زغفل توينم 5 عامات كصونهم دحر حج دما بقلملا بسلطان كصونحو نتوم نبلشونا زعدم مسرحنا عند رزالنا بلشونا لو اوروبا مالت ايكونن جن كابتن حزب زوزدو ازي استفلنا ابنت ترى افريج دموز ناي اوروبا 5,000 تقينو 10,000 دابلنا توسيدو ريسبكت زياتهم جن 15,000 is a lot of money but again بزعبا اوروبا كتزارب كلها بزعبا كوميشن بزع زربا يزلو قالك ابونا سمت have children and when they finish their jobs of the commissioners like we have here of the teams of the European Parliament, it's unacceptable that you need an investigation to get this information. All of this information should be easily accessible in the website of the European Commission like it is in the website of the European سو أبالنا بايتونا يوروبيان يونيون زخصهم زلو زي دموزناتكم مبزوحون داي مبزوحونا يزاربني يقن إذا حبريتازي نزخونا سب كركب زقبوي نابلي calling out بلو يواردو بالو بزوح سب دما دسعبي
ናይ መወዳእታ ኣርእስቲ ካብዚ ናይዚ ኣብ ዞባና ከያተና ከለና እዚኣ እያ ክትከውን country and a city that led the globe in innovation. And look at us now. It's time for a change. And I've said this for years, and I'm happy that ትሪእዎ ዘለኹም ኣብ ማየር ወይ ከዓ ከንቲባ ናይ ኒውዮርክ ዓብ ከተማ ናይ ኣሜሪካ እዩ ብዛዕባ እንታይ ተዛሪቡ ስምዕዎ ናይ ቴክኖሎጂ መደበር ዝነበር ናይ ይብላል Elon is going to be part of those who are moving that change forward. We should not be afraid of Bitcoin. Remember y'all laughed at me when I first got my Bitcoin? Who's laughing now? Go look at my Bitcoin now. Y'all all mock me. You're taking your first 3 paychecks in Bitcoin. What's wrong with you? Now you wish you would have done. So እዚ ትሪእዎ ዘለኹም ከንቲባ ናይ ኒውዮርክ እንዲሁ መጀመርያ ኣብ ስርሑ ክመፅእ ከሎ ደሞዙ ብቢትኮይን ወሲድዎ ኩሉ ሰብ ድማ ይስሕቀሉ ነይሩ ከመይ ገይሩ ብቢትኮይን ደሞዝ ዝወስድ ዘሎ ኢሎም ትላገፁ ላይ ነርኩም ሎሚ መን እዩ ዝስሕቅ ዘሎ መን እዩ ከዝላገፅ ዘሎ ፅቡቅ ጌርኩም ትፈልጡ ኢሎም ስለዚ ቢትኮይን ታሕቲ ከሎ ደሞዙ ብቢትኮይን ዝወስድ ዝነበረ ሎሚ እቲ ደሞዙ ክንዲምንታይ ወሲኹ ኣሎ ፕሪቲ ማች ካብ 25,000 ቅድሚ 2 ዓመት እዩ ነይሩ ወይ ቅድሚ ዓመት ምንፍቕ እንዲሁ ገለመታት ነይሩ ስሮ ክንዲምንታይ ናብ 100 ገለን ሽዕደ ይብሎ እዚ ጉዳይ እዚ ቀሊል ኣርስቲ ይኮነን ኣነ ኣብዚ ደግመልኩም ዘለኹ ሱቕ ኢለ ይኮንኩን it's a life changing decision ብትክክል መንገዲ ኣስተውዒልካ እንተጌርካዮ ቁጠባ ናይ ዓለምና ክቅይር ዝኽእል ዓቢ ዛዕባ እዩ ጉዳይ ናይ ክሪፕቶ ጉዳይ ናይ ኢንቨስትመንት ፈሊጥካ ግዜ ወሲድካ ስጉምቲ ክትወስድ ካብ ዓበይትን ሊቃውንትን ሓበሬታ ይምፃልኩም ኣለኹ ሪኮመንዴሽን ይበኩም ኣለኹ ፕሊዝ እዚ ውሳነ እዚ ተጠቐምሉ ንሂወትኩምን ንነፍስኩም ኮይንኩም ንስድራኹምን ክትምህርዎ ዘለኩም ክንምህሮ ዘለናን እዩ this is exactly what I am doing you know and so I am happy that we're having people who are willing to think outside the box to do the things we need to do why are we afraid of AI ስለዚ ኩሉ ግዜ outside of the box ክትሓስብ ኣለካ ኣብታ ዘለኻያ ቦክስ ኣብታ ንስኻ ትፈልጣ ጥራይ ኣይትንበር ሓድሽ ነገር artificial intelligence ድዩ cryptocurrency ድዩ ሓድሽ ነገራት ክትፈልጥ ከተንብብን ክትመራመርን ሬዲ ክትከውን ኣለካ ንሱን ተጌርካ ክትዕወት ይብላሎ now let's go to our region let's start here The Trump administration has issued a halt to nearly all existing foreign aid, with the exception of that flowing to Israel and Egypt. That's according to a State Department memo seen by US media outlets. The freeze stems from an executive order signed by Trump within hours of taking office, ordering a 9 ትሪእዎ ዘለኹም ዶናልድ ትራምፕ ገለ ካብተን ኣብቲ መጀመርያ ሰዓታት ናይ ስልጣኑ ዝወሰነን ውሳነታት ዝኾነ ይኹን ንደገ ዝኸይድ ፎሬን ኤድ ሓገዝ ንደገ ዝኸይድ ኩሉ ጠጠው ኣብልዎ ኢሚዲየትሊ ጠጠው ክብል ከላሎ ንዝመፅእ 3 ወርሒ ወይ 9 መዓልቲ ድማ ቀዳሞት 100 መዓልታት ናይ ስልጣኑ ልዑል ኣገዳስነት ዘለዎን ስለ ዝኾነ ኣብተን ቀዳሞት 100 መዓልቲ ወይ 9 መዓልቲ ዝኾነ ይኹን ሓገዝ ናብ ዝኾነ ሃገር ከይከይድ ክልተ ሃገራት ጥራይ ክፍቀድ ኣሎ ኢሉ መነን ሰንከ እስራኤልን ግብፅን ቀዳምነት ናይ ኣሜሪካ እንታይ ምዃኑ ድማ ብትክክል ኣብን ተሰሚሩ ንሪኦ ኣለና ቀዳምነት ናይቲ ምሕዳር ናይ ዶናልድ ትራምፕ እንታይ ምዃኑ እስራኤልን ግብፅን ምዃና ስለምንታይ ከም ዝኾይኑ ኣዛራብ ኣርእስሎ ኣብ ዞባና እንታይ ፅልዋ ክህልዎ ይኽእል ኣብዚ ንእሽተይ ክንሪኦ ክንፍትን ኢና እቲ ጉዳይ ምስሃና ብዙሕ ዘተሓሓዝ ምስ ዞባና ብዙሕ ምትሕሓዝ ዘለዎ እዩ ብዙሕ ረድኤት ብዙሕ ሓገዝ ካብ ሃገራት ዝመፅእ ዝነበረ እዚ ጉዳይ እዚ ጠጠው ክብል ክኸውንን ክነቅፅ ምዃኑን እዩ ዝንገር ዘሎ Where on the planet will this hit hardest? It will hit hardest in the areas where it always hits the hardest, in kind of some of the more lower income and struggling areas of Africa. There is ኣበይ ቦታ ዝያዳ እዚ ታሽሙ ናይ ዶናልድ ትራምፕ ውሳነ ክሃርም ንዝብል ሕቶ ኣብዚ ነይራ ካልእ ሕቶ እውን ፅብቕቲ ሕቶ ሓቲትዋ ነይራ ኣብዚ ከባቢ ስለምንታይ ንግብፂ ክህብ ከም ዝወሰነ እስከ ንገርኒ ይብላ ኣብዚያ ንግብፅን እስራኤልን ስለምንታይ ተወሰነ Israel and Egypt. What's your take on that? I was not surprised but curious when I heard that it was Israel and Egypt, why they specifically were exempt. Right now there's Congress members lobbying for Ukraine to be exempt, but was notably not. I think there is probably a stipulation in existing treaties around this foreign aid. As much as his executive order carries weight, it is still hemmed in some ways, so there could be provisions. So, ni Ukraine ገዲፉ ንግብፅን እስራኤልን ክመርፅ ከሎ ንእስራኤል ምምራፁ ንዝኾነ ሰብ ኣየገርመን እስራኤል ቅድመ ቀዳምነታት ናይ መንግስቲ ናይ ኣሜሪካ ብፍላይ ዶናልድ ትራምፕ ድማ ክኸውን ከም ዝኽእል ዝርዱ ጌርኩም ወሰድዎ ንግብፂ ግን ከመይ ገይሩ ካብዚ ኩሉ ዓለም ንግብፂ መሪፁ that's a very important ንብዙሓት ሰባት ድማ ዘገረመ እዩ ስለዚ ኣብ ዝመፅእ 9 መዓልቲ ብጀካ ዘን ክልተ ሃገራት ዝኾነ ይኹን ኣካል
ሓገዝ ክረክብ የብሉን እዚ ዘረባ እዚ ድማ ኣበይ ዝያዳ ስምባደ ፈጢሩሎ እንድሕሪልና ኣብ ጎረቤትና ይከውን ዝኽእል እስከ ንስማዓዮም ኣብዚ ትራምፕ አስተላለፋቸው ወዴት እንደሚሆን ይታወቃል። ግን የነ ግብጽን ጉዳይ በተደጋጋሚ ስናነሳ ነበር። የመካከለኛው ምስራቅ ለመያዝ የትራምፕ ፍላጎት ከግብጽ ጋር ምንድነው ግብጽን በማባባያነት የመያዝ ነገር ግብጽ ደግሞ ተመልሳ በአባይ ጉዳይ ላይ ከኢትዮጵያ ጋር ተቃርኖ ላይ ስለሆነ ስለዚህ የኢትዮጵያ በአፍሪካ ቀንድ ላይ ያለው ነገር ሩቅ አይደለንም ለማለት ነው። ገባሽ? የትራምፕ ፍላጎት ወይም ደግሞ የአሜሪካ የውጭ ጉዳይ ፍላጎት አለ ለሱ ተረዲዎም ኣሎ ኢትስ ክሊር እንታዮም ዝብሉ ዘለው ዶናልድ ትራምፕ ውሳነ ናቱ ንግብፅን ኢትዮጵያ ንግብፅን እስራኤልን ጥራይ ቀዳምነት መሃብ አካባቢና ልዑል አገዳስነት ናይቲ ዘሎ ምንቅስቃሳት ክገብር ምዃኑ ግብፂ ኣብቲ ቀዳምነታት ናይ ዶናልድ ትራምፕ ካብ ሙሉእ ዓለም ሲንጉላርሊ ፈልዩ ንክልቴን ጥራይ ምምራፁ ማ ንግብፂ ምምራፁን ኢትዮጵያውያን መርዲኡ እዚ ክንምንታይ ንኤርትራ ከምዚ ክገብር ኣይዶ ረጅም ቼንጅ ክገበር ኢሎም የጉርዕሎ ዝኾነ ይኹን ንዑ ዝገልፅ ሓበሬታ የለን ባይ ዘ ወይ ባት ብግምጣሉ ዶናልድ ትራምፕ ዝፈረመ ውዕል እንተሎ ንግብፂ ቀዳምነት ከም ዝባ ግብፂ ከንታይ ክትገብር ሓደ ኣብቲ ጉዳይ ናይ እስራኤል ዝግበር ዘሎ እስራኤል ምስ እቲ አብርሃም አኮርድ ዝበሃል ንክሰፍሕ ድሕሪ ኮይኑ ግብፂ ልዑል አገዳስነት ኣለዋ ስለዚ ግብፂ ነቲ ዶናልድ ትራምፕ ምስ ስዑድያን እስራኤልን ገለን ክገብሮ ዝኽእል ዲል ግብፂ ዓበ ቦታ ስለ ዘለዋ ንግብፂ ኣብቲ ናቱ ሓገዝ ዝወሃባ ክወሃባ ኣለዎ ንኩሉ ከልዩ ክንደይ ጥሜትን ሽግር ዘለዎም ከልዩ ንዓ ንግብፂ ምውሳኑ እዚ ነፍሱ ዝኻል ሓበሬታ እዩ ኤርትራ ድማ ካብዚ ኩሉ ኣብዚ ከባቢ ዘሎ ምስ ግብፂ ዝንድና ዘለዋ ግብፂ ድማ ቀዳማይ ናሽናል ሴኩሪቲ ሕቶናታ ቀዳማይ ጉዳይ ናይ ኢትዮጵያ እዩ እዚ ኢትዮጵያ ፕራዮሪቲ ናታ ስለ ዝኾነት ንኢትዮጵያ ኮንቴይን ንምግባር ኩሉ ዝከኣላ ክትገብር እያ ስለዚ ሜይቢ ኤርትራ ሃዘ ቻንስ ኣብዚ ጉዳይ እዚ ገለ ነገር ኣብቲ ፖሊሲ ናይ ዶናልድ ትራምፕ ቀዳምነት ተዋሂብዋ ነቲ ኩነታት ንምስትኽኻል ምክንያቱ እስራኤልን ግብፅን ክልቲአን ዝደልዮ ሓደ ነገር ኣሎ ክልቲአን ዝደልዮ እንታይ ስኸ ቀይሕ ባሕሪ ሰይፍ ክኸውን ክኽእል ኣሎ ሑቲ ዝበሃል ሓይሊ ክእለ ክኽእል ኣሎ ሑቲ ዝበሃል ዝኸዶ ዘሎ መንገዲ ጠጠው ክብል ክኽእል ኣሎ ምክንያቱ እቲ ናይ ቀይሕ ባሕሪ ንግዲ ንእስራኤል ልዑል ኣገዳስነት ዘለዎ ክኸውን ከሎ ንንግዲ ናታ ፀሊዋ ስለ ዘሎ ንግብፂ ድማ ኣታዊታት ናታ ዝጎድላ ዘሎ ስለዚ ክልቲአን ሃገራት ንኣሜሪካ ጉዳይ ናይ ቀይሕ ባሕሪ መፍትሒ ክትገብረሉ ክሓትዮም ንዶናልድ ትራምፕ ማለት እዩ ኤርትራ ድማ ካብኡን ክትረብሕ ትኽእል እያ ኣካል ናይቲ ጉዳይ እቲ ስለ ዝኾነ ድማ ካብዚ ኩነታት እዚ ትረኽቦ ነገር ክህልዋ እዩ እዚ ከዓ ልዑል ኣገዳስነት ክህልዎ እዩ እዚ ከምዚ ኢሉ እናሃልዎ ከሎ ናይ አቢ እንደራ ዘራርባ ግን ይቀጥል አለው በخلት መንገድ ክንሪያ ከንፈተን ኢና ፍላጎት ወይም ደግሞ የአሜሪካ የውጭ ጉዳይ ፍላጎት አለ ለሱ ለመካከለኛው ምስራቅ ፍላጎት ግብጽ መጠቀም ይፈልጋሉ ግብጽ ከኢትዮጵያ ጋር ያለባት ተቃርኖ ይታወቃል ስለዚህ ኢትዮጵያ አልሄድም እንኳን ብትል እስከ ደጇ የሚመጣለት አጀንዳ አለ ማለት ነው በአፍሪካ ቀንድ ላይ በሚከናወኑ ውሳኔዎች ወይም ደግሞ እንቅስቃሴዎች ስለዚህ እነዛን ሁሉ ታሳቢ ያደረግን ጉዳዩ በጣም የቅርባችን እንደሆነ ያያሰው ማውራት የሚያስፈልግ ይመስላል ማለት ነው ስለዚህ የትራምፕ እዚ ሓደ ከሆን ከሎ እታ ተቀጽል ድማ ኣብዚያ ስምዑ ዋጅ ሰበት ጀምሮ ዛሬ ደረሰበት ደረጃ በጣም ፈጣን ነው ይሄን በፐርስፔክቲቭ ለማስቀመጥ ከምን አንፃር ማየት ያሻል ያጣንበትን መንገድ ማየት ያሻል ኢትዮጵያ ረጅም ዘመን የኖረች ሀገር ነች ከዓለም ከመጀመሪያዎቹ ተርታ የምትመደብ ነች በአብዛኛው ታሪኳ የባህር በር አላት ያው ብዙ ኔሽንስ አካባቢያችንም ስላልነበሩ አሁን ይሄ ፎርማትም ሳይያዝ በፊት بعد زي أبتي ناشنال تي في تفانا بهال دوكالو دو كلاتهم أجندة ناي بحري بزي صفحة من قدي يزاربوا له تزي مزار بارس ما كل جزء أفتقى بحر كم زنبروم تاريخهم نويح مخانون بخمية أفتقى بحرنا كثير نايو نابلكا emotionalize نمكبار نتزبي تزلوا سقطات ويون حيل زنبرو أفتقى بحر كم زنبرو تاريخ ندحريتنا تمركز كازلون زيلون إثيوبيا زبال هاجر أبز غرب أز قومي يجن نايت أنت تاريخ زلوا هاجر جيرم بمقصار نتي نجارات نمزنبع بزلا على فورس بزلا على حيلي يقويو خمزلوين عن رجالنا زدما زبيرترا زلا على نكحات كقبر لك خلاله because at the end of the day ካብ ኩላቶም ዝመፀይ ቅድሚ ሕጂ ዝብልዎ ዝነበሩ ሕጂ ዝብልዎ ዘለውን ሓደ መዝሙር ኢና ንሰምዕ ዘለና በሩ ጠቅላይ ሚኒስትር ኢትዮጵያ የባህር በር ባለቤት የመሆን የህግ የታሪክና የተፈጥሮ መብት እንዳላት ይቀበላሉ ወይ ከርሶ በፊት የነበሩት መሪዎች ብዙ እንዳበላሹ እዚቲ አይነ ስውር ጋዜጠኛ ዲዩ I don't know እንታይ ትማዕርጉ ትግራዋይ ቴድሮስ something ይዝባል
زعبا في دقة بحرنا إيرترا تبال هاجر كدم ساس كتر مسل لو هاجر يعني نعوك نسرح يزقبانا استراتيجياتنا كم كون على نازبلو سلازي التحلمنا يبحري أبي إثيوبيا بوروما يبل بامحرا يبل بتقرايا يبل كلاتهم نكدنا جروز تقبل تاكتيك تداي كوينو وين كم أب مودة كورسين دحر حيزهم انت تتعطيهم زدليوا أجندة حدا نجار مخانو مجنزابي يدلي زدما بتدقاقامي زتقامولو أبسفل عليه فينيوس وين أبسفل عليه مدرخات تمساسالك أنا مزمورن كزربنا نسمع من البات أبو كياتنا خلنا حنتي بوغن إيرترا كتجبر تخل إيرتراويان كان تايب له كالي أبتنا حشوية بوليتيكا كياتنا خلنا اسكزيا نسمعيا نو صني لغز معكم زي اسكسم ولا كان تزور زلانا إثيوبيا بعلم دوس ويا زيو ናው ብሎ የውጭ ሀገር ወራሪ የራሱ ሀገር የሚወጋ ባንዳ ነው አለ ዛሬ አሳያቸዋለሁ የምር ማየት ያለባቸው ታምሬ እኛ ጣልቃ ገብቶ የኛን አማጽያን ደግፎ እኛን እርስ በርስ ሊያባላ አቅዶ የሚሰራ ኃይል የውጭ ኃይል ተቀብሎ አገሩን የሚወጋ ዜጋ ባንዳ ነው So እቲ ኣብ መንጎ ኢትዮጵያውያን ዘሎ ሓሸውየ መወዳእታ እዩ ዘይብሉ ፖለቲካሊ ብዓይነ ፖለቲካ ክትሪኦ ከለካ ኣብ ኬያስ ኣብ ዕግርግርን ነውፅን ዝነብር መራሒ እዩ ኣብ ነውፅን ዕግርግርን ክነብር ዝመረፀ መራሒ ኣቢ እዩ ምክንያቱ ብዙሕ ፎርማ ዘለዎ ብዙሕ መልክዓ ዝሓዘ ነውፅን ዕግርግርን ኣብ ዘለወሉ ኣቢ ግን ፕሮጀክታታቱ ዘብለጭልጭ ፕሮጀክታት ንክገብር ስኽፍ ዘይብሎ መራሒ ኢና ንርኢ ዘለና إذا كنت أيو أبي كم استراتيجي تي كياس توصل زلوينا خن بلغ معناته أبي تهاجر كلها رجع دحريلا أب كرسي كتمبرنا يتغلني عزبل مريج أصل زلوي تي أب كل زجبر زلوي عجرجر نوعه أب سلطانه نقطة زتقوم كم زخانة جيري وسيدوي كبل دخلانه إذا أبز حتون أب تبايتوناتهم حدا سبحتي توم نيرو ባቸው ይችላል እንደው ሪፍሌክት እንድታረጉባቸው እና የኔንም ሐሳብ ባጭሩ ለማቅረብ ነው በአጠቃላይ አገራችን አሁን ካለችበት የፖለቲካ ዴድሎክ ወይም የፖለቲካ ቅርቃር ለማውጣት የብሔራዊ መግባባትና የብሔራዊ ምክክርን አስፈላጊነት ለበርካታ ጊዜ የተለያዩ የፖለቲካ ቡድኖች ሲያነሱት የነበረ ጉዳይ ነው ሓደ ነገር አለ ኣብ ኢትዮጵያ እቲ ኣብ ኢትዮጵያ ዝግበር ዘሎ ኩነታት ናብነት ፋኖ ኣብ ኣምሓራ ዝገብሮ ዘሎ ቃልሲ ንርኢ ኣለና ሸኔ ኣብ ኦሮሞ ዝገብሮ ዘሎ ቃልሲ እሱ ከያክል ኣብ ትግራይ ዝግበር ዘሎ ነውፅ እውን እንድሕሪ ኣብ ግምት እቲ ካሪኻዮ ኢትዮጵያ ኣብ ዲቕ ዝበለ ፖለቲካዊ ዕግርግር ዘላ ሃገር እያ እቲ ሚድያ ነቲ ናይ ኢትዮጵያ ጉዳይ ብትክክለኛ መልክዕ ክርዮን ክዛረበሉ ስለ ዘይመርፅ ዳእምበር እቲ ኩነታት ካብዚ ዘለዎ ንላዕሊ ቆላሕታ ክረክብ ምኻለ ግን ናይ ኢትዮጵያ ዕግርግር ከም ዕግርግር ኣይቁፀርኒ ኣቢ ዝኾነ ሰብ ዝኾነ ገበን ተፈፂሙ ሰራዊት ናቱ ህልቂት ተፈፂሙ ሰብ ተቐቲሉ ብድሮናት ገለ ተገይሩ እቲ ሚድያ ናይ ዓለም ሸለልትነት እዩ ዝጋብዞ በንፃሩ ኣብ ኤርትራ እዚ ኩሉ ግዜ ክርዳእና ኢለ ኣብ ኤርትራ ዝገበሮ ስጉምቲ ብናይ ሰላማዊ መንገዲ ዝውሰድን እቲ መንግስቲ ዝኾነ ነገር ንኸይገብር ኢቭን እቲ ዘይገበረ ነገር እውን ከም ገበን ወሲዱ ከኣስሮ ዝደሊ ሓይሊ ከም ዘሎ ኢና ንርኢ መንግስቲ ናይ ኤርትራ ጉድለት የብሉን ፐርፌክት ዝኾነ ነገር ይገብር ኣለ ማለት ኣይኮነን ነው ፐርፌክት ዝበሃል መንግስቲ ግን የለን ኩሉ መንግስታት ነናቶም ድኻምነታት ኣለዉ ንኣብነት ኣብይ ኣሕመድ ዝገብሮ ዘሎ ጋዜጠኛታት ምእሳር ድዩ ሓንሳብ ገለመለ ምግባር ድዩ ብዙሕ ነገራት ኣሎ ንኣብይ ኣሕመድ ግን ዝኸሶ ሰብ የለን ወይ እውን ዝዛረበ ሰብ የለን ወይ እውን ማለት ገለ ነገር ይዛረቦ ወይም ግን ዝኾነ ይኹን እገዳ ወላ እውን እቲ ጀኖሳይድ ኣብ ትግራይ ዝተገበረ ኩናት ዝባሃል ዘሎ ቀዳማይን ነቲ ኩነታት ሙሉ ብሙሉእ ዘካየደ መንግስቲ ናይ ኢትዮጵያ እዩ ናይ ኣብይ ኣሕመድ መንግስቲ እዩ ዝኾነ ይኹን እገዳ ብልዕሊ ዝወረደ የለን ክሳብ ሕጂ ድማ ከም ድሌቱ ገንዘብ ካብ IMF ካብ ወርልድ ባንክ ይጅንጅንዎ ኣለዎ ገንዘብ በንፃሩ እቲ ናይ ኤርትራ ሓፂር ግዜ ኣብ ኢትዮጵያ ፀኒሑ ቀልጢፉ ድማ ውዕል ፕሪቶሪያ ምስ በሉ ድማ ዝኸደ እዩ ድሕሪ ውዕል ፕሪቶሪያ እኽሊ ንኸይኣቱ ዶ ከምዚ ንኸይከውን ዶ ገንዘብ ንኸይኣቱ ዶ ሕክምና ከይክፈት ዶ ትምህርቲ ከይኣቱ ዶ ኩሉ እቲ ድሕሪ ፕሪቶሪያ ውዕል ፕሪቶሪያ ዘጋጠመ ፀገማት መን እዩ ዝገብሮ ዘሎ ተልካ ኣብይ ኣሕመድ እዩ ዝገብሮ ዘሎ ንዑ ግን ዝኾነ ይኹን ኣሉታዊ ስጉምቲ ክውሰደሎ ይትርኢ ኢኻ በንፃሩ እቲ ናይ ኤርትራ ኣብ መሬቱ ከለዎ ብዶብ ይኣትሎ ዶ ከምዚ ይገብር ኣሎ ዶ ከምዚ ይገብር ኣሎ ኩሉ እቲ ፀገማት ኣብቲ ልዕሊ ኤርትራ ዘሎ ኣሉታዊ ስእልን ኣካይዳ ንሪኢ ኣለና
open your mind. This has nothing to do with بزعبة قداينا إيرترا حاليوت نايز بإيرترا يكونن. By the way, أبينا بوتاي زنت رزي سمعوا بزيج. Are involved in collecting a 2% tax, as they call it. How liable are they personally, and what can be done, to basically stop the embezzlement schemes they've been continuing to do for years and years? First of all, let me say that the 2% tax is illegal according to United Nations Security Council resolutions. Let me also say that the United States taxes our own expatriates. I will say that that is extremely bad policy on the part of the United States. So زي مايكل روبنز بحال حركاتهم أبزلن كني أنصار إيرترا سفيع زغنا بروباغندا زمرح زلو أكاليو. طب جندا خبيكم زبقس كن رينا منقسنا دونالد ترامب فاند غير ويل كاخ زرب زغلا يكونن جن again منقس إيرترا والنزي زملكات برتع زبالة ملسي يبولو سني لك اسمعكم انتايو زبل زلو زي سبزي كلتا % منقس إيرترا كاب زيغاتاتو أبدق زلو يحتتيو زي Security Council نا UN جبني الويلو وطر حادي واي إيرترا دولawit هاجريا أمريكا كندي % تاكس تقبر نهزبا كندي % تاكس كغفلالو أوش ندقن حق نخطوت زخل كلا حيلي يلنا بعلم إيرترا زدليت حق خطوت تغليها التزبي بقديتا بافنش حبا خطولي تغلنيها بافنش حبا خطولي تغلنيها مغنياتو سوجي أوش تهاجر نزلو حقو تيخا قديتايو قبر تديك في الكابسخون هاجر سربيتي خطاتو زي فراود ወይ ገለመለ ታክስ ኢቬሽን አበይት ገበናትዩ አቡሽ ሃገር ንዘለይ ካብታ ሃገር ንዝወፀ እሞኻ ዜግነትካ ከረክበካ ንዝኻለ በፍንጫ ሓባኽቱ ላይ ትኽልኒኻ አሜሪካዊ ዜጋ ኣብ ዝኾነ ሃገር እንድሕር ኸይዱ በፍንጫ ግብሪ ክፈል ትብል ሃገር እያ ኢቭን ዜግነተይ ክመልሶ እንድሕር ካብ ናይ አሜሪካ ንዝመፅእ 5 ዓመት ድሕሪኡ እውን ግብሪ ክትከፍል ኣለካ ዝኾነ ይኹን ኣታውናትካ ካብ አሜሪካ ዝመፀ እውን ግብሪ ክትከፍል ኣለካ እትብል ድሕር ዘይትብል ሃገር እያ ኣብ ዓለም ፍልይቲ አሜሪካ ባት ካልኦት ሃገራት ከም ኤርትራ ዝኣመሰላ ዜጋታት ናተን ብወለንትኦም ንሃገሮም ክኸፍሉ ዝደልዩ ገበን ምዃኑን እዚ ጠጠው ክብል ከም ዘለዎን መንግስቲ ኤርትራ ዝኾነ ይኹን ኣታዊ ክረክብ የብሉን ዝብል ፖሊሲ ክድፋኣሉ ከም ዘለዎ ይተዛረብ ዘሎ the reason is why ስለምንታይ ትሕቶ ኣብ ኤርትራ ዝኾነ ይኹን ገንዘብ ንኸይኣቱ ዝኾነ ይኹን መልክዕ ናይ ገንዘብ ናብ ኤርትራ ንከይኣቱ እዚ ኻቲ ሃገር ክርመስ ብቁጠባ ክመውት ዝተመደበ ንክቕፅል እዩ እምበር ኣነ ንኣብነት መንግስቲ ኤርትራ ሓንቲ መዓልቲ እውን ይኹን ፎርማ ሰዲዱ ገንዘብ ክፈል በፍንጫ ኢሉኒ ይፈልጥኒ በፍንጫ ዋላ ፈቲኻ እውን ክፈል ኢሉ ሓቲትኒ ይፈልጥኒ ባይደወይ እቲ መንግስቲ ኤርትራ ካባይን ላዕሊ ትፈልጥዎ ብዚ ቻነል ኣለኹም ኣብ ኤምባሲ ኬድካ ሪጋ ጌርካ መፂኻ ገለ ምስ ትብል ወይ እውን ዘድልየካ ብኤርትራ ዝኾነ ነገር ክትገብር ተደሊኻ ይክፈል ዝብለካ እምበር ብግዴታ ቴሌፎን ደው ኢሉ ድዩ ኢሜይል ደው ኢሉ ድዩ ነዴኻ ብኤርትራ ዘሎ ድዩ ንሓትኖኻ ብኤርትራ ዘሎ ድዩ ናብ ሓጎኻ ደው ኢሉ ግድን ንስድራኻ ገንዘብ ክፈል በሎ ይብለኒ ኖ ሰርቪስስ ተደሊኻ አገልግሎት ተደሊኻ ቶም አገልግሎት ዝቡኻ ሰራተኛታት መንግስቲ ደሞዝ ስለ ዝኽፈሎም አገልግሎት ናይ መንግስቲ ተደሊኻ ግብሪ ክትከፍል ኣለካ 2% ክትከፍል ኣለካ 2% ናይ ዘይከፈልካ ግን ንዓናይ ግድን ከምዚ ክንገብረካ ኢና ኢሉ ዘፈራርህ መንግስቲ ግን ኣይረኣኹን ኣነ ኣብ ኤርትራ ኣብ ኤርትራዊ ኣነ ዘይፈልጦ ካልእ ዘጋጠመኩም እንተለኩም ፀሓፉ ኣነ ሌላ 15 ዓመት ኣብ ደገ ገይረ ኣለኹ ኣብ ስዊስ ቆንስል ኣለዎ ሓደ መዓልቲ ደው ኢሉ በፍንጫ ገንዘብ ክፈል እንተዘይላ ብኤርትራ ንስድራኻ ከነሰራጥዮም ኢና ዝበለኒ የለን ሓሶት እዩ ትዛረበ ዘሎ ውፁእ ሓሶት እዩ ትዛረብ ዘሎ ትሕቶ ሕጂ ንዓለም ከተምን ክፅዕር የብልካ ኣብዚኣ ሓንቲ ክትርዳእኩም ዘለዋ ኤርትራውያን ጥራይ ክርዳእና ዘለዎ ምክንያቱ ንዓለም ክንቅይራ ይንኽእልን ኢና we can only change ourselves ንሕና ንኤርትራውያን ጥራይ ኣነ ናይዚ ቻነል ዕላማ ኤውሮጳውያን ንክቕይር ኣሜሪካውያን ንክቕይር ዕላማ ኣይኮነን ምክንያቱ ንዖም ንክትቅይሮም ከቢድ እዩ ከቢድ ጥራይ ዘይኮነካ ረብሓ እውን የብሉን ፅቡቅ እንዲዩ ክትገብሮ ግን at the end of the day ፈሊጡ ንዝፀመመ ወላ ሓንቲ ክትገብሮ ይትኽእልን ኢኻ እቲ ቀንዲ ዕላማ ናትና ግን ንህዝቢ ኤርትራ ክንክል ኣለና ህዝቢ ኤርትራ ንኤርትራ እኹል እዩ እቲ ካልእ ተተወሰኸ ፅቡቅ እዩ ህዝቢ ኤርትራ እንተኣሚናሉ ድማ እኹል እዩ ስለዚ እቲ ዝብሎ ዘሎ ዘረባ ሓሶት እዩ ሓደ ካልኣይ ድማ ደይመለየልካ እቲ ሃገር ዝኾነ ይኹን ነገር ፅቡቅ ንኸይትረክብ እዩ ሰብ ብምርጩ 2% ሃገሩ እንተኸፈለ እማ ብኤርትራ ድማ መሬት ዝወሃብ ድዩ ካልእ ሰርቪስስ ተሎ ቀዳመ እንተሃብከ ሓላል ግቡን ዝኸፍል ዝነበረ ሕጊ እንድሕር ኣውፂኻ ቀዳማይ ሕጊ ብወቅዕ እንተውፂኻዮ ክንዲዚ ተኸፊልካ ኣብ ኤርትራ ዘለካ ቀረባት ንክትረክብ ድዩ ወፍሪ ንክትገብር ድዩ ገለ እዚ ፅቡቅ እዩ እንድሕር ኢልካ ፅቡቅ ኖ ፕሮብለም ነቶም ዘይከፈሉ ከዓ በፍንጫ ዝበለ የለን ነይሩ ድያ ይነበረን ኣነ ዘይፈልጦ ክዛረብ ኣይክእልኒ ኣነ ሰሚዐ ይፈልጥኒ ርአ ይፈልጥኒ ኣጋጢምኒ ዝብል ተለኹ ፅሕፍ ኽእል እዩ ስለዚ እቲ ዝብሎ ዘሎ
ኣብ ሓሶስ ተመርኮሰ ግን ከዓ ከም ሓቂ ጌርካ ክትዛረበሉ States, and we should not do it. But when Eritreans will say, people who are representing the government, that the Eritrean, that the Americans do it and there's no difference to what the Eritrean government is doing, that's simply false. There's no equivalence. What the Americans are doing are taxing our citizens. And if our citizens give up their citizenship, they no longer need to pay the tax. What the Eritreans are doing are taxing people based on their ethnicity or former nationality. And they're doing it, it's more of an extortion scheme. Once you pay the money, you are forced to join specific organizations where you have to pay further dues. So it's a continuing extortion scheme. The fact of the matter is that the United States shouldn't participate in the 2% and should target those legally. So, أنا كندزي زعكل أب توبيك ناي إيرترا أتيخا ساب ترهز كتزارب أمها أب كوننا زيلة I don't understand the title علامة again زجرم دما يكونن كابنا ويحزز أنحن زغصل زلون أكايدا سلزغني nothing strange nothing surprising يبلو كبساتنا ديات زوجها أقول زمتا ورحت تكون بتسنن مسكرمن بيرتاويان وقتي الانفلونزا تبهري تطوع قبل الارتان ورجا هزبان دنك تاريخان اوت مرشان زنب زمتم سيطان ساقزو سخلوان اتمغنيات رديو اتن ورحت حزب ارترا اوشت هاجرن وصان بعنا صنتو زخر سمعتاتو مجمار برتاو قالسو بلعل بهاتان فسان بو هاجراو سمعتن معلوقا غباباتن زصمللو كوينو دنكت ناي زصملات زي نفتوت حزب ارترا صبان ناستي نتصبعتي مرزن زلاعال كوينو صنحو زفلاتيو زلنا كنيات مس ممراس بريزيدنت ترامب ناب صعدا غزا كل باب زمسلو اتوكرون مسحاب اتمامتان مسلاو شبدبد زبلولو زلو موت مخانو دويوم مزت أساسيرو كابتن مودواتي إنفلونزا وصاي تاريخاويان تتصبعت حزب إرترا بمجدني حسوس زينان زنبع صوان تنتانتاتن علامو كمان نمسور زي كونة طغنهم عيقومو يركبو كم كليل أبنت أبزحانة السمون بسمحة عصب قدام استفنوها مس مراخب أذربيجان أقارينو نيرترا كم مقابري إيران كتكن زهاكنا زنبع تنتانة هارتز أناليسيس متكاسي قال إذا بسم حدا قداين عصبون استزرق حصل حصوتن طقنن بقندون مسيطنة توايلو بعبيت تكالاس اللي كمتفبرخن كمتقاوحن أمرو زلو كل كسور يكيرن كفلت زلو إذا عصتتات عامتات إذا نسب زربربة فلوت أزواناتاتو فشول زمت مسيطان نبهرن أمنتن نايزا أرأي هايمونتاو سنيز زخونت هاقريخون علاماتات هاقراو أقرقلوت تعواتنت هاقراو نمعتاو استراتيجا كبلولون كناشون زغير أيكونن أبزواون جيوبوليتيكاون زمدناتات زقرب زينا حاسوتن زنبوعن تنتانتان دنبا حقق خير زكالو يكونن زي نغلق مرقتن مورالاو دمسن إرترا أبصنو حلنا فتحن سلامن زقونا بزيكا علماون زواون مرققان سنيت زبتاتن كان علما زي بلو دمو كم سحيكا تسل زقونا So ኤርትራ ከምዚ ዓይነት ጽቡቕ ዝኾነ መልሲ ንጹር ዝኾነ መልሲ ብምሃባ ትኽክለኛ እዩ ብፍላይ ኣብዚ እዋን እዚ ኣብ ዘበነ ዶናልድ ትራምፕ ሚድያ ብጣዕሚ ዝፈቱ ሰብ እዩ ቴሌቭዥን ዝርኢ ሰብ እዩ ስለዚ ነገራት ሓሶት ክመፁ ከለዉ ኢሚድየትሊ ብፅሑፍ ይኹን ብካልእ መንገዲ ግብረ መልሲ ምሃብ ናይ ብሓቂ እዋናዊ ሕቶ ኮይኑ ዝስማዓኒ እዚ ኸ ኣገዳስነት ኣለዎ ኣብዚኣ እውን ሓንቲ ፅቡቕቲ ትንተና ተሰሚዐ ነይረ እስከ ንእሽተይ ክፋልና ተነስማዮ ቅድሚ ሕጂ ኣብተን ቅድሚ 4 ዓመታት ወይ ቅድሚ 2020 ዝነበረ እዋን ናይ ትራምፕ ፖሊሲታት ወይ ከዓ ብመንፅር ሽዑ ዝነበረ ሕጂ ክህሉ ዝኽእሉ ሲናርዮታት እንታይ ይመስሉ ናይ ሕጂ ዘሎ ምናልባት ኣንፈታት ከ ዘሻቕሉ ድዮም ወይስ ዘተስፉ ንምርኣይ ካባኻ ክጅምር እንታይ ዝረአካ ኤርትራ ንኣብነት እንድሕር ወሲድና ኣብ ግዜ ትራምፕ ዋላ እውን ኣብቲ ናይ ስቴት ዲፓርትመንት እውን ዝረኣኽቦ ኣብ ግዜ ትራምፕ ዝነበረሉ ግዜ ኣብ መንጎ ኤርትራን ኣሜሪካን ዝሓሸ ዝምድና ዝተረኣየሉ ተስፋታት ዝነበረሉ ኣምባሳደር ዶናልድ ያማሞቶ ወርሒ 4 ከባቢ 2018 ምስለኒ ናብ ኤርትራ ከይዱ ነይሩ ዋላ እውን ናብ ኢትዮጵያ ብድሕሪኡ ዝነበረስ ድሓን እዩ ዝመስል ነይሩ ተስፋታት ነይሩ ድሓር ግን እቲ ናይ ዴሞክራት ፕሬዚደንት ምስ መፀ 2011 ናብ እገዳን ናብ ካልእ ነገራትን ተኣትዩ ስለዚ ምናልባት ኣሜሪካ ፈርስት ዝብል ፖሊሲ ናይ ትራምፕ ግምት ብምእታው እቲ ናይ ቅድሚ 4 ዓመት ዝነበረ ኩነታት እውን ኣብ ግምት ብምእታው ኣሜሪካ እውን ስለ ዘለና እቶም
ኣብዚ እዋን እዚ ናብ ምምሕዳር ትራምፕ ተፀዊዖም ዘለዉ ሰባት ኣለዉ ምናልባት ኣጠኣምቶኦም ጎስጓሶም ቅድሚ ሕጂ ኣብ ኦፊሻል ካፓሲቲ ዘይኮነስ ካብቲ ኦፊሻል ካፓሲቲ ወፃኢ ዝነበረ ክንርኢ ከለና ፌቨርብል ኣይነበረኒ ንኤርትራ ዝጥዕም ወይ ኣንፃር ኤርትራ ዝኾነ ኣጠኣምታ ዝነበሮም ወይ ጎስጓስ ዝገብሩ ዝነበሩ ሰባት ኣለዉ ንኣብነት ኣምባሳደር ቲቦር ናጂ ሓደ ካብኡ እዩ ከምኡውን ዶክተር ፒተር ፋም ከዓ ኦፊሻሊ እንታይ እቲ ናቶም ታራ ኣብቲ ስቴት ዲፓርትመንት ካብ ሕጂ ጉልህ ዝኾነ ነገር የለን ግን ኣብኡ ተፀዊዖም ከም ዘለዉ ኣብ ዝተፈላለየ ሚድያታት ክንከታተል ቀኒና ምናልባት እቲ ዋን ጸሓፊ ወፃኢ ጉዳያት ኣሜሪካ እንታይ ኣጠኣምቱ ብዛዕባ ኤርትራ እንታይ ቅድሚ ሕጂ ብዙሕ ንፈልጦ ነገር የለን ማርኮ ሩቢዮ ሰማዕ ኩሉ እውን የብለን ዝሓለፈኒ ክህሉ ይኽእል እዩ ግን እዞም ክልተ ሰባት ብፍላይ ኣብቲ ናይ ጉዳያት ቀርኒ ኣፍሪቃ ኸውን እዩ ዝበሃል ዘሎ ዶክተር ፒተር ፋም ቬትናማዊ መበቆል ዘለዎ እቲ ሓደ ከዓ እቲ ቲቦር ናጂ ምናልባት እዚኦም ናብቲ ምምሕዳር ይኣትዉ ምህላዎም ለውጢ ከይህሉ ዓንቃፊ ግደ ክፃወቱ ይኽእሉ ዶ ኢልካ ትኣምን? ንውሕ ዝበለ ሕቶታት እንድን ግን ኣገደስቲ እየን እስከኒ ጋዜጠኛ ኤልያስ ኣማረ ንስማዕ እዩ ይቐኒለይ ጋዜጠኛ ዓብዱ ኡስታዝ ስሌማን ክብሎ ዝፀንሐ ንኽምላኣሉ ምስኡ እናተሰማዕኩ ማለት እየ ኣብዚ ናይ ኣሜሪካ ናይ ወፃኢ ጉዳይ ፖሊሲ ሓደ ክንግንዘቦ ዘለና ኮንሲስተንሲ ኣሎ እቲ ናይ ወፃኢ ጉዳይ ፖሊሲስ ሓደ ምምሕዳር ክመፅእ ብሓደ ካልኣይ ክትክኦ ሪፐብሊካን ዴሞክራት ገለ ብዘየገድስ ኮንሲስተንት ዝኾነ ናይ ወፃኢ ጉዳይ ፖሊሲ ክተሉ ፀኒሖም ብሕልፊ እኳ ካብ ውዳእ ካልኣይ ኩናት ዓለም ኣሜሪካ ጎብለል ኮይና ካብ ትወፅእ ማለት እዩ እዚ ሓደ እዩ እቲ ካልኣይ ንዓና ንኤርትራ ከዓ ልዕሊ ዝኾነ እቲ ናይ ኣሜሪካ ናይ ወፃኢ ጉዳይ ፖሊሲ ኣዝዩ ዘገድሰና እዩ ብታሪክ ተሪኢኻ እቲ ኣብ ካልኣይ ኩናት ዓለም መወዳእታ ኤርትራ ዘይከምተን ካልኦት ግዝኣታት ናይ ኢጣልያ ናፅነታ ከይትረክብ በንፃሩ እኳ ደኣ ኣብ ትሕቲ ኢትዮጵያ ናይ ስርዓት ሃይለ ስላሴ ንክትቁረን ዝገደደ እቲ ናይ ኣሜሪካ ናይ ወፃኢ ጉዳይ ፖሊሲ ናይ ኣሜሪካ ናይ ጂኦ ስትራቴጂ ሕሳባት እዩ ነይሩ እዚ ከዓ ነዊሕ ክስዕበና ፀኒሑ ሓደ ካብቲ ዓወት ናይ ሰውራ ኤርትራ ኢልና ክንወስዶ ንኽእል ብሕልፊ ኣብቲ መጨረሻ ሰብዓታትን ሰማንያታትን ዝነበረ ሕብረት ሶቪየት ዲፕሎማስያዊ ዓወት ናይ ሰውራ ኤርትራ ኢልካ ክትወስዶ ትኽእል ኣብ 91 ብወታደራዊ መንገዲ ንደርጊ ኣብ ኤርትራ ጥራሕ ዘይኮነስ ኣብ ማእከል ሕምብርቲ ኤርትራ ኣዲስ ኣበባ እውን ካብ ስልጣን ዘሎ ከዓኒ ክንደይ ፕሬዚደንታት ሓሊፎም ኣለዉ ልዕሊ 10 ዶ ክንብል ክፅብፅቦም ቡሽ ኣቦ 91 92 ነይሩ ድሕሪኡ ክሊንተን 2 ተርምስ ገይሩ ን ቡሽ ወዲ ድሕሪኡ ባራክ ኦባማ ድሕሪኡ ትራምፕ መበል 45 ቀዳማይ ተርምናቱ ድሕሪኡ ባይደን ሕጂ ከዓ እንደገና ትራምፕ መፅኡ መበል 7 ፕሬዚደንትታት ስሪኣ ኣላ ኤርትራ ኣብዚ 33 ዓመታት ናይ ናፅነት ከዓ ፖሊሲ ናይ ወፃኢ ጉዳያት ናይ ኣሜሪካ ኣዝዩ ፀልወናን ኣብ ገሊኡ ገዳን ተፃምኦታትን ዝነበሮ ነቲ ዞባ ቀርኒ ኣፍሪቃ ናይ ምቁፅፃር ድልየት ናይ ኣሜሪካ ብመንገዲ እቲ ክላየንት ዝብሎ ወይ ከደምቲ ኣገልገልቲ ናይ ስርዓት ወያነ ክቆፃፀርዎ ነቲ ናትና ናፅነትን ሉዓላውነትን ኣዝዩ ተኣፋፊ ኩነታት እዩ ነይሩ ነዚ እውን ኤርትራ ሰጊራቶ ብውሕልነት ሕጂ ከድና ኣብቲ ቀዳማይ ትራምፕ ክመፅእ ከሎ ከምቲ ዝጠቐስካዮ ትራምፕ መቸም ዘይንቡር ኣካይዳ ፕሬዲክታብል ዝኾነ ፕሬዚደንት ኣይኮነን ነይሩ እቲ ካይዱ ኣምባሳደር ቲቦር ናጅ ዝበሃል ልክዕዩ ኣብ ሓደ እዋን 20 ገለን ዓመት ኣብ ኢትዮጵያ ኣምባሳደር ዝነበረ ኬሪር ፎሬን ሰርቪስ ናይ ወፃኢ ጉዳያት ሰብ እዩ ኣብቲ ስቴት ዲፓርትመንት ነዊሕ ዓመታት ወይ ብኣምባሳደርነት ኣብ ዝተፈላለዩ ሃገራት ዘገልገለ ኣብቲ ናይ ትራምፕ ቀዳማይ ተርም እውን ወላ ድሒሩ ዓመትን ገለን ድንጉ ኢሉ እንተኾነ ከም ኣሲስታንት ሴክሬታሪ ፎር ኣፍሪካን ኣፌርስ ወይ ምክትል ሚኒስተር ናብ ጉዳያት ኣፍሪቃ ኢሉ ኣምፂዎ ንዳርጋ 3 ዓመት መመላእታ ዘገልገለ እዩ الرأي بإرترا ካብ ሰብ ናብ ሰብ ክፈላለ ክእል ግን ብዙሕ ቲፎዞና ኤርትራ ኣይኮነን ብዲፕሎማስያ ዘራርባ ተበልና ምግናን ኣይኮነን ብዙሕ ከወግኖ ፀንሐ ምስ ኢትዮጵያ እዩ ኣብ ግዜ ባይደን ከዓ ካብቲ ስልጣን ወፃኢ ስለ ዝነበረ ከምድላ ይዛረብ ነይሩ ኣብቲ ትዊተር ፅሕፎ ኣብ ተፈላለዩ ማዕከናት ዜና ዝዛረቦ ዝነበረ ከም ዝተባሃልናሉ ኣብቲ ኩናት ብሕልፊ ብዙሕ ግዜ ንኤርትራ ካብ ዓቐኑ ዝሰሓተ ነቐፌታን
زلفان تقنن كوردلا صنحي اجي سب زي ديو امباسادر كان دغنا ناب سلطان مصال خويلو بغزياونت اكو تخونه انت عينت بوزيشن مخانو اي نصرنا له، ግን ካብ ናይ አፍሪካ ጉዳይ ዝሓለፈ ዝለዓለ እዩ كم حجيتنا توستايسي ابناء افريقيا تحصري نيرو حجي ግን እንታይ ፖዚሽን ሂቦ هم ዘሎ አይፈለጥናን አልና ግን አለሱ ሓደ ዝበልካዮ ጄፒ ተርፋም ምናልባት ኣብ ሓደ ግዜ ኣብ ሓንቲ ሃገር አፍሪካ አምባሳደር ነይሩ ሕጂ ኣብ ዝኽሬት መጻይ ኻለትን ይንሱ ዝያዳ ኣብዚ አትላንቲክ ካውንስል ዝበሃል think tank او ናይ አፍሪካ ፕሮግራም መራሒ ነይሩ እሱን ሕሉፍ የማናይ ወይ ኮንዘርቫቲቭ ዓቀባዊ እዩ እዚ ናይ ኤርትራ አካይዳን ናይ ኤርትራ ገስጋሲ ወይ ድማ ነፃ አካይዳ ብዙሕ ዝምኦ ሰብ ኣይኮነን ስለዚ ንርኢ መቸም እንታይ ከም ዝወልድ እቲ ያ ከምዛ ትሪዋ ዘለኹም እቲ ጉዳይ ቶም ዝብሎም ዝነበረ ክንደ ግዜ ኣብዚ ዘምፃኹልኩም እዮም ሓደሽ ይኮኑ ነዚ ቻነልና ኤርትራ ድማ ካብዚኦም ሰባት እዚኣቶም ዝተፈላለየ ፅልዋ ከጋጥማ ከም ዝኽእል ገምጋም ኣሎ ግን ኩሉ ጌና ሓደ ነገር ከይተፈፀመ ከሎ ብዛዕባ እቲ ኩነታት ሕልፍ ዝበለ ፍርሂ ወይ እውን ራዕዲ ኣብ ልዕሊ ህዝቢ ምግባር ግን ትርጉም የብሉ ምክንያቱ at the end of the day the police ናቶም ምስራኻ እንታይ ክገብሩ ይኽእሉ እዚኦም ሰባት እዚኣቶም ናበይ ክኸዱ ይኽእሉ ምስ ፈለጥካ ጥራይኻ እዘን እትንክትብል ትኽእል እዚኦም እዮም ቶም ሰባት ዝዝረቡ ዝፀንሑ ነቲ ኩነታት ክንሪኦ ክንፍትን ኢና ግን ምናልባት ምዚ ኣብ ኢትዮጵያ ንሪኦ ዘለና እንታይ ምትሓሓዝ ህልወኻ ክትብል ትግደድ ንኣብነት እዚ ማለት እዩ ኩሉ ኣብዚ ዘላ ካብ መላእ ዓለም መፅያ ዘላ ማለት እዩ ንሰምዖም ፀኒሕና ብዙሓት እዮም ኣብ ላዕሊ ኣለዉ ኣብ ደገ ኣለዉ ማለት ኣብ ሓደ ቦታ ዘለና ኢና ኣብዚ እምበር ብርጌዳውያን ኣሽሓት እዮም ይፅም ዘለዉ እርቂ ዝበሃል ነገር ክህሉ ይኽእልን ፀጉዑን መንገዱን ይክሕዝ ዘለዎ በጌታቸው ረዳ ዝምራሕ ጉጅለ ኃይሊ ገዛ ደርብ ስለዝኾነ ምስ ገዛ ደርብ ድማ ዓርቀ ዝበሃል የለን ፀጉዕን መንገድን እዩ ክሕዘለዎ ዘወርበል ተተባሂሉ ዘወርበል እዩ ከምኡንተ ዘይኮይኑ ግን ክንሕመሲና ዝብል ዘረባ ዓለም ገብረ ዋህድ ኣብ መንጎ ተፈልዮም ዝፀንሑ ሕወሓት እርቂ ክፍጠር ዶ ይኹን ዝብል ተነቢሩ ዝነበረ ተስፋውና ጸልሚትዎ እዩ ጉባኤ ዘካየደ ሕወሓት ብተደጋጋሚ ስልጣን ብሒቱ ዘሎ ኃይሊ ካብ ስልጣን ይተኣለ ክሰርሕ ኣይከኣለን هذا يوتيوبر كم نقص تقبلنا تركب كلنا رلنا تري والله هم أبجليوك سجدولو أبجليوك تعقلو تبلو الله خا نقص هاي السلاسة دي ما تيجوا متثبت جرايس انتاي وريدوا بس حسابي سنبيد زول بس قد دايسي ስለዚህ ኣብ ዝተፈላለዩ ሆቴላትን ኣብ ዝተፈላለዩ ጌስት ሃውስን እዮም ዘለዉ ማለት እዩ ብጣዕሚ ደስ ዝብል ከምዚ ኢልካ ከም ሕጂ ዝበሃል ዝነበረ ሲ በቃ ቃል ብግብሪ ኮይኑ ገና ሓመዱ ጥቃ ሓመዱ ካብ ዲያስፖራ ነስመራ ስለዚ ኣነ ኩሉ ኩሉ ፓኬጅ አለ ካለ እሱስ ደረፋይ ኮሎስ ናይ ደርፍ ደ ይገብር ይባሃል عيسى عمت وتهدرين يرأنا حجي خاخ واقع عيد بالدلق كيناتسي ناي 10 عمت تموكرو ناي وتدرنا يدلن ناي درفخاني ناي 10 عمت سلازي اتناي وتدرنا يدبلص سي يزبل زلو كبل مدلنتهم كومو زبلو مالت حجي منابات مساعد بالله نمجمرتاي ولا سبرو دون بخالي خير زي ارغط كوان بسودان بليات صلاه غادي مثلك عليه نكلايتو توناج بتعمي هولندا حياتك سبحان الله كده يدا هولندا جوغان ما تجي وا بتعمي نايز عنجل اب ኢትዮጵያ አኺባ ተኸልኪሎ ማለው ንምንታይ ከም ተኸልከሉ ንሳቶም ነጊሮም አለው which is ናይ አፍሪካ አንድነት ድርጅት አኺባ ስለዘሎ መንገዲ ዝዕጾ ስለዝኾነ አኺባ ተኸልኪልና አተባሂሉ እቲ ሓቂ ንሱ ይኮነን እቲ ሓቂ እዞም ደንበዕነ እዚኦም ኣብኡ አኺባ ንኸይገብሩ ተኸልኪሎም አለው ተንኩልን ሰደድናየን ጽሑፋት ኣብቲ እዋን ኩናት ዝጽሕፍዎን ዝነበሩ ኣብ እዋን ኩናት ዝዛረብዎን ዝነበሩ ቪድዮ የለ ጽሑፍ የለ ስክሪንሾት ብሙሉም ተሰዲደን ሁሉም ዶክተር አብርሃም ከይተረፈ በጽሕዎ ኣሎ ስለዚ እዚኣቶም ቁም ነገር የብሎም ተባሂሉ ግን ከም ናይ ሶሻል ሚዲያ ተንቀሳቀስቲ ተባሂሉ
ናብ ኢትዮጵያ ንኽኣቱ ተገይሩ ማለት እዩ ዝኾነ እቲ ኣኼባ ግን ኣኼባ ምክያድ የለ ምስዕሳዕ የለ ከምዚ ናይ ቅድሚ ሕጂ ኣኼባ ገይሮም ሳዕሲዖም እንታይ እዮም ዝበሉ ድሕሪ 1,000 ኪሎ ሜትር ተሪፋትና ኣላ ኣስመራ ክንኣቱ ኢና ዝበልዎ ከምኡ ዝበሃል ነገር ኣብ ኣዲስ ኣበባ የለን ስለዚ ኣኼባ ተዓፂሎ እቲ ሓደ ምክንያት ዘቕረብሉ ናይቲ ኣኼባ ተቐይሩ ኢሎም እዮም ንሳቶም ግን ተቐይሩ ኣይኮነን ኣኼባ ንኸይገብሩ እቶም ንፈልጦም ሰባት ኣብ ማእኸል ኣዲስ ኣበባ ዘለው ጠጠው ኣቢሎም ኣሎ ስለዚ ትማሊ ካብ 4 ኪሎ ናብ ዓዲ ሃሎ እንዳበልካ ትደርፍ ነርካ ኣብ ኣዲስ ኣበባ ኮይንካ ኣኼባ ይፍቀድኒ ዝገርም እዩ እዚያስ ከስምዕዋ መልሲ እውን ክትከውን ትኽእል እያ ኣድጊና ሓመዱ ዝበልና ላሙ ህፃን ረኪብ ኣኪ ሓመዱ ኣብ ስልሰት እቲ ነዊሕ ተጓዒዝካ መፅኻዮ መሪን መዳቕ ገዝኦት ገዚካ ነብስኻ ብስርዓትን ብልጠን ተላይካ ሕልፍካ ምሳዕ ግን ከይሞትካ ብሂወትካ ኸለኻ ወቐብርካ ምፍዓር እዩ ትግለ ወለና ዓዱ ዓቂቂ የንበርክ ተልማዱ ኣብ ሓመዱ ሃገረ ኢሉ ዝተማገተ ዓርፍንዩ ከይታወተ ኣርግቦበሎ ሰልናስነ ስለዕጅኻ እንታይ ወል ኤርትራ ዓንቢባ ዓይኖም በዘላ ዘመጣ ዓሰብዮ ተንተኸል ስና መሲሎም ባዕሎም ዝበቕሉ ሎም ኣግላይ ፅዋቶም ግምት ዘይሓቦን ዝበሉን ዘበል ሃገሩ ግሒሉ ሚዝዮም ምሳሌ ኣታኣዘንገሉ ኣታኣንክሽነ ጭና እንዳፈረ ናብልተተልባት ኣብ መቦጥሽ ኮይኑ ዘባሉ መቅራት ዘርበ ደረጃ ዘባዕ ከምርዓት ደፊሩ ዘይተነ ኣብ ቅድሚ ተባዓል ውሸርቶም ዙረ ልቡ ዝሰመመ ብዓይነት ኣውረጃ ውሽጡ ዝሃመመ ሰላም ከኣቱ ዘርዋን ማተ ራዕገን ዝንዝ ሰውን መሰንተ ከቅርቅ ምድ ኩነገን ሳሕሶ ዘመ ሞዳታ ታርጌት ኣነ ኣብ ዘመነይ ኣነ ብሂወት ከለኹ ኣብ ኣስመራ ዓጋመ ድበሃል ዩኒቨርሲቲ ክሰርሕ ኢና ትግራይ ድበሃል ሲነማ ክሰርሕ ኢና ሽረ ድበሃል መናፈሻ ክሰርሕ ኢና ምቑሮ ድበሃል ቤት መግቢ ንከፍት ኢና ኣነ ኣብ ዘመነይ እዚኣ ተዘይገረስ ኣይነበርኩን ሓለ ማለት ወይ ሞት ወይ ከዓ ሓወልቲ ትግራይ ኣብቲ ዝዓበ ኩሉ ኣስመራ ተተኺሉ ርዮ ማለት ፅቡቅ ዝምፍፀም ንህና ነድሞ ግን ናተይ ናይ ሞዳታ ታርጌት ዳ So ኣብዚኣቲ ሓደ ሰብ እንታይ ኢሉ ፅሒፍለይሲ ካብ ኣብ ኣሕዋት ምዃንና ከተረጋግፅ ኢልካ ከም እትገብር እንተለኻ ንተመስገንሲ ክሳብ ነስመራ ትኸይድሲ ኣብቲ ውቕሮ ሽረሲ ኣስመራ ሲነማ ከምኡ ድማ ናቕፋ ዩኒቨርሲቲ ገለ ኢልካ ክትሰርሕ ደይ ትጅምር እንድሕሪ ናይ ሕውነት ኮይኑ ትስራሕ ኢሉ ኢልካ እባ ንገረለይ ዝበለኒ ሰብ ነይሩ ብኻልእ ዘራርባ ናይ ውቕሮ ዩኒቨርሲቲ ወይ እውን ዓጋመ ዩኒቨርሲቲ ኣስመራ ቅድሚ ምግባርካ ኣብ ትግራይ እንድሕር ኣለኻ ኮይንካ ናቕፋ ዩኒቨርሲቲ ወይ እውን ከረን ቤተ መዘክር ኢልካ ኣብቲ ትግራይ ምስራሕ ደይ ትጅምር እንድሕሪ ንሕውነት ኮይኑ በለለይ እስከ ዝበለኒ ነይሩ እታ መልእኽቲ ነመሓላልፍ ኣለና ክሳብ ናብ ኤርትራ ከይድካ ትስራሕ ትጅምር ኣብኡ ከለኻ ክኾነልካ ዝብል እዩ ግን ብሓፈሻ እዚኣ ቪድዮ እሽና ተፃወታ ብኸርኣ ለኪማቶ ፅገብ ዘይሰራ ኣዊንካዮም ኣበዓል ጭላ እንታይ ፍደይ ፍደው እንታይ ፍደይ ኣይዱ ፍደመሪ ፍደወይ ፅበባ ምስራኸወ እዛ ቪድዮ እዚኣ ክትርእይዋ ከለኹም እንታይ የዘኻኽረኩም ነዚኣ እውን ከምዚኣ ገይሮም እዮም ሰይዶምለይ እዞም ኩሎም ሰባት ብሰንኪ እዚ ሰብ እዚ ብዘንቀዶ ኣብ መንጎ ኣሕዋት ብዝገበሮ ሓዊ ምብጋሱ ጥራይ ዘይኮነሲ ላምባ እናስነሰሰ ኣሃ እዚ ናይ ሂወት ሕቶ እዩ ኣጆኻ እታ መንእሰይ ትኪትንሲ ተባረበር ቃልሲና ንገብር ዘለና ዕርቃ የድልየናን እዩ ግራት ኣይኮነን እዚ ፖለቲካ እናበለ ኣራሲንዎም ክንደይ ሰብ ብሰንኪ ትሱ ዝጉስጉሶ ዝነበረ ኣካሉ ጎዲሉ መይቱ ሰንኪሉ ገሊኡ ኣብ እስር ቤት ገሊኡ ድማ ብሕጂ ናብ እስር ቤት ክኣቱ ምዃኑ ዝፅበየ ዘሎ ክነሱ ንሱ ግን enjoying life to the fullest ዊስክታት ናቱ ባይ ዘ ወይ ሓደ ሰብካ ፅሑፍ ገይሩ ሰዲድለይ እቲ ዊስክሲ ኣብ ትግራይሲ ክሳብ 20,000 ብር ይድበፅሕ ኢሎም ነቲ ጥርሙዝ ሒዝዎ ዘሎ ኦ ማይ ጋድ ዚስ ኢዝ ሪሊ ሳድ እቶም ከምኡ ኣብ ከምዚ ጉዳይ እዚ ንበዓል ነዚኦም ኣተባቢዖም ገንዘቦምን ሂወቶም ዝኸሰሩ ይሓዝንን ናይ ብሓቂ ይሓዝነሎም እንተዚኣቶም ሰሙን ክገብሩ እዮም ኣብ ኣዲስ ኣበባ እንጆይ ክገብርዎ እዮም ነቲ ሰብ ከራስንዎ እዮም ኣብ ኣጉሒፎም ነቲ ሰብ ድማ ሂወቶም ተመሊሶም ኣብ ኣሜሪካ ድያብ ኤሮፓ ኣንስታቶም ስርሖም ክቕፅሉ እዮም ሕጂ እውን ቪድዮታት እናገበሩ ከም ዝትርእይዎም ዘለኹም ስርሖም እዮም ዝቕፅሉ ዘለው እቲ ሰብ እቲ መንእሰይ ግን ግዳይ ክኸውን እዩ ምክንያቱ ሓዊ ዝኾነ ፖለቲካ ኣብ ዝካየደሉ ዘሎ
نبعلاتهم زي قلنا أمريكا أوروبا اللوم نحنتو سو من مسؤوم كان يوم أجوهم أبقون خالنا يلوم نتمنسي أبابي سوم نساتهم ببوتهم كملس يوم نتمنسي دما قداي كوني أبتو قدو دحريوم زخيزر له بوليتيكا كاير سلازغل قداي كون غليو بحفشا نتمنسي كلبهم كخلالو انت زي لبي مدما كمزا بلس تمنسي تبلو صنحت مليسات لهم نيرا نايلو معرس دما أبزكن ودكن فتلنا كم نريا زلنا بتر لبام كي تخون تمنسي تنوس ولدو كتنكا كم زلو كل جزية مسات حساسبنا هنا نايلو معرس دما أبزكن ودكن فتلنا I hope تمنسي دما نقعيو من يزمزمز زلو من يزتك عملو زلو من يزبلات علو زلو فليتو عمتي وتخجبر هجراونتو كتصنع حدنتنا هزبو كتصنع بخمس من قد كيتكا هجركا نتابع حرخان ودبات كان كمنزئ نزبل زلو مقابريانا تخينكا ديمقراسية تمسئنيخا فزلاتك هجريخا تخسر ኢትዮጵያውያን መራሕቲ አራት ኪሎ ኮፍ ኢሎም ዘለው መለስ ይኹን ደርጊ ይኹን ሃይለ ስላሴ ይኹን አብይ አሕመድ ይኹን ካልእ ኣብ ልዕሊ ኤርትራ ዘሎ መርገፂ ዘይቅየር እዩ ንኤርትራ ተቕሊልካ መሬታን ባሕራን ንክትወስድ ነቲ ህዝባ ድማ ንሓዋሩ ከም ዘይተኣኻኸብ ፋሕብትን ከም ዝኣትዎ እንተኺልካ ድማ ከምቲ ናይ ዑናን በስግዲራን ናይ ኣቁርደትን ሽዕብን ከምኡውን ናይ ኣስመራን ወክድባን ካልእ ከባቢታት ናይ ኤርትራን ዘጋጠመ ከምኡ ገይሮም ከፅንትዎ كم جيرو ماسنيتهم كسب حجر ما يقرأ زي حتتيهم. أبتقرأ زجاجة جنوسايد نابلي زاربو. أبي إرتراز زجاجة جنوسايد فولوي ملك عزلوا وخينو دوكومنت تكوينو كنسو كسب لومي سخونة مرحنا إثيوبيا يقرأ حتتلون حساي كفلالون بتناتهم جنقوم مشيتن بو كجهارو زومي نيرترا ديمقراس خنمت على نازبلو كي حفر بزعبو كزاربين عن سمعهم بزعب أبي إرتراز زجاجة جنوسايد جد حنت على خفتو أفهم كفيتهم كزارب أي تريهم نخا لذي من سيرترا زل على نقحات يدليكا نزكونتات زريخا استعيلكا تخيد ما نفس خاطة تحنا بالكون هيلو مارس سابز غودي مزيات أنت درفو قد فكم لايك مكبار سبورت مكبار يتقدفو let's go